نعانا ويهويتا فخر واج قدامو اندرا عزر تيت مالتما سكروا سكرا حليلهم يقولوا ادفقوا إريترا أبي أبي الله وحجزي أبي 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 الله وحجزي أبي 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 نبركوينو حسابهم قدامي الساعات معلقات ستمنو قلايو بزعبت وحوي نليلهم قريو كاب زخر رحيقهم قوقيرهم بلايو فتوتهم أبقيتنا نيو حيدتهم كنت عرب يوم غنعسو حيدهم كيبهم حج عليهم نسفرسو أبقيتنا يوزلو إلا وانتواصو أبقيتنا يوزلو سرايهم تفوزو الطايب والله الطايب نحنا زين غلو يلا انتم يلا نحنا زين غلو أبقيتنا يوزلو ودي يوصلتا بريوز السعر كواج واج هوي هويتا يبلالو جنا يبلالو مري سكتر عقلي قريب يوقوه أبينا يوزلو إلا وانتباسو أبينا يوزلو سرايو نفوس الطايب والله الطايب نحنا زين غلو يلا انتم يلا نحنا زين غلو أبينا يوزلو وسنو مأكلو برد صحيرك تزبلو كم تزدينا يوم ولا مساقلو أورينا مدر بايتاي صقر مالو نصنع حسبية عقلي تأمريتنا حدا أطلال كرعاتنا أبيك يوزلو أبيكم بسلات عقلي يفوت صحيكم أبيك يوزلو أبيك بسلات عقلي يفوت صحيكم أبيك يوزلو ودي يوصلتا بريوز السعر كواج واج هوي هويتا يبلالو جنا يبلالو مري سكتر عقلي قريب يوقوه أبينا يوزلو إلا وانتباسو أبينا يوزلو سرايو نفوس الطايب والله الطايب نحنا زين غلو يلا انتم يلا نحنا زين غلو أبينا يوزلو وسنو مأكلو برد صحيرك تزبلو كم تزدينا يوم ولا مساقلو أورينا مدر سلام تقطعتلتي نايز channel كما يتخونو تبوك تكونو ناي ووتر تمنيتان بحقنا نيو لو مون لعل أقدا سنة زلو تحستوتات حزنا قريبنا لكم علنا كساب موداتا نايز بروغرام مسانا كتصون حدما بخبرنا عدماكم سلا تقولوا تكبرنا دقف دمانا مسكن لايك مقبار شير مقبار كمون ريتوتاتكم بمصحف دما نتسرحنا حقزو እቲ ኣልጎሪዝም ድማ ቡ ገይሩና ብካልኦት ደብፅሖም ሎሚ እውን ሓደ ኣዝዩ ኣገዳሲ ኣብ ዞባና ዝፍፀም ዘሎ ዕምቆት ዘለዎ ትሕዝቶ ክንርኢ ክንፍትን ኢና እንታይ እዩ እቲ ዝካየድ ዘሎ ምናልባት ኩሉ ሰብ ሓደ ብሓደ ነቲ ኩነታት ይከታተሎ ከይህሉ ይኽእል እዩ ነዚ ንምርዳእ ግን መጀመርያ በቲ ኣንዳር ዘረባ ክንጅምር ስለምንታይ እዚ ነገራት እዚ የጋጥማሉ ንኽንርኢ ነባብታለች የኢትዮጵያን የባህር በር ፍላጎቱን ለማድረግ ደግሞ መንግስት ጥያቄውን ዋነኛ የብሔራዊ ጥቅም ጉዳይ በማድረግ በዓለም ፊት አቅርቦታል። ኢትዮጵያ የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። በዚህ ጉዳይ አመሰግናለሁ። በዚህ ጉዳይ ሻይ ምናደርግ ምንደብቅ ይመስለው ካለ ተሳስተዋል። كم تريوز لهم أبي أحمد دارجا نحيا لأوان فخرة جهرة تعبيت مفررة كتكم كابز غني نوعي غيرو وتوم أب كباب يوزر له هجرات جكا سوماليا عويل زمن السؤال ما راح يلن كلاتهم تحت جن استراتيجياتهم كسلاسلين عن رزالنا نسو بجكا تبعفو ترعرع زبلو زلو أبايتا زر زخون يكون استراتيجي كم زي بلو وي ونتو زبلو زلو
በቲ ሰላማዊ መንገዲ ብዲፕሎማሲያዊ መንገዲ ዝብሎ ዘሎ ኩሉ ውፁእ ሓሶት ከም ዝኾነ ካብ መዓልቲ ናብ መዓልቲ እናተጋህደ ዝመፅእ ዘሎ ኩንነት ኢና ንርኢ ዘለና እዚ ድሓን ሰትር ዳውን ጭብጢ ብጭብጢ ክርአኩም እየ ክሳዕ ክንደይ ዲፕሎማቲካሊ ኣቢ ይፈሽል ከም ዘሎ ንሕና ደይኮና ናቱ ካድረታት ክዛረቡ ጀሚሮም ከም ዘለዉ ከርየኩም እየ ሰው አብይ አሕመድ ጉዳይ ኣብ ደገ ባሕሪ ብዝኾነ ይኹን ዋጋ ክንረክብ ክንክእል ኣለና ንኩልና ዝኣክል እዩ ንዓና ዝኽልክል የለን ታሪካዊ መሰረት ኣለና ብላብላ ክብል ነዊሕ እዋን ገይሩ እዩ ነፍሲ ወከፍ ኣብቲ ከባቢ ዘሎ ሃገር ካብዚያ ዘረባ እዚያ ወርሒ 10 2023 ብወቅዒ ቅድሚኡ ብሕቡእ ምስ ሰብ ሃብታማት ደቂ ሃገር ወይ እውን ኢንቨስተራት ኣኪቡ ካብ ኤርትራ ኣብ ደገ ባሕሪ ብሓይሊ ክወስድ ከም ዝኾነ ብዝኾነ ይኹን ዋጋ ገሊፁ ከም ዝነበረን ኣብ ካልእ ዕፁ ኩነታት እውን ብዛዕባ ኤርትራ ብዙሕ ሕማቅ ከም ተዛረበ ሰሚዕና ኣለና ድሒሩ ግን በዓሉ ኣብ ፓርላማ መፅዩ ፓርላማ ንሱ ዝብሎ እምበር መዓስ ይምረፅ መዓስ ይወድቕ እቲ ፓርላማ እውን ኣይፍለጥን 7 ዓመት ገይሩ ኣሎ ኣይዶነ ፎርኤቨር ዝተመረፀ ፓርላማ እዩ ክኸውን ዝኽእል ሽማዊ ፓርላማ እዩ ኤኒዌይ ድሓን ንሱ ኣብቲ ጉዳዮም ኣይናቱን ኢና ኣነ ናተይ ኮሜንት ዝብ ኢትዮጵያ ብዝመሰሎም መንገዲ ሃገሮም ከመሓድሩ መሰሎም ከምኡ መረዳእታ ናተይ ጉዳይ ናይ ኤርትራ ድማ ንዓና ንኤርትራውያን ጥራይ ዝምልከት ብኸመይ ንመሓደር ንሕና ጥራይና ክንውስኖ ንምልክት ንኽእል እምበር ካልእ ሓይሊ ክነግረና ኣይመርፅን ያኒ ናው let's go back to the point አብይ አሕመድ ኣብቲ ደገ ባሕሪ ብዝኾነ ይኹን ዋጋ ንክረክብ ይፅዕር ከም ዘሎን ንጅቡቲ ብግልፂ ኣብዚ ዝተዛረበ ንስማዕ ስለምንታይ እዚ ነገር እዚ ክንዲ ምንታይ ነታ ጅቡቲ ትበሃል ኩሉ ትበደላ እንታይ ኢሉ ነይሩ ብዛዕባ የአንድ ሀገር ጂዲፒ ከ25 እስከ 30% የባህር በር ነው። ለምሳሌ ኢትዮጵያ 100 ቢሊዮን ከሆነ ጂዲፒዋ አይኗ እያየ 25 ቢሊዮን 30 ቢሊዮን ትታለች ማለት ነው። ዝሕጂ በቲ ናቱ ዘረባ ማለት እዩ ንጅቡቲ ናይ ወደብ ሰርቪስስ ክንደይና ንኸፍል ኢሎም $1 ቢልዮን ኢና ንኸፍል እዩ ዝብል ዘሎ ኣብዚ ኸ እንታይ ይብሎም ኣሎ 30% ካብ 25 ክሳብ 30% ናይ ሓደ ጂዲፒ ናይ ቁጠባ ናይ ጂዲፒ ኣብ ወደብ ምስ ወደብ ሪሌትድ ቢዝነስስ ይብል ኣሎ so how that really works ከመይ እዩ እቲ ዝብሎ ዘሎ of course ዝደለዮ ቦምባስቲክ ዝኾነ ቁፅርታት ምድር ባይ ስታቲስቲክስ ምድር ባይ ንማኒፑሌሽን ክጠቕመኒ ዝበሎ ኩሉ ግዜ ምስ ተጠቀመ እዩ ንወደብ ሰርቪስስ 1 ቢልዮን ኢና ንኸፍል ዘለና እናበሉ መዓልታዊ እዮም ዝዛረቡ so what exactly is the 25% ናይቲ ጂዲፒ ዝብሎ ዘሎ እቲ ወደብ ትጥቀመሉ ዘለኻ ኣብዚያ ድሓን ኣብቲ ዘሎ ኩነታት ቅድሚ ምእታውና ብክልተ ነገር ኣነ እውን ኣብ ኤክስ ምርር ዝበለ ዘረባ ፅሒፈሎም ብርቱዕ ዝኾነ መልሲ ይህቡን ኣለዉ መጀመርያ እንታይ እዩ ዝርክብ እዚ እስኪ ብናቶም ብወገን ግብፃውያን ዝበሃል ዘሎ ንርአዮ ሓደ ፕሮሚነንት ዝኾነ ግብፃዊ ብዛዕባ እዚ ጉዳይ እዚ ዝበሎ Egypt and Djibouti agreed to boost coordination in the Red Sea, a rejection of destabilizing practices and Ethiopian ambitions. So, ግብፂ ክትዛረብ ከላ ኣብቲ ሚድያ እንታይ ትብል ዘላ እዚ ተገይሩ ዘሎ ስምምዕ ንኢትዮጵያ ዝምልከት ዘይኮነ ንጉዳይ ናይ ሑቲ ንምክልኻል ዝገበርናዮ ስጉምቲ እዩ ሑቲ እናስፋሕፈሐ ይመፅእ ስለ ዘሎ ነቲ ናይ ሑቲ ምንቅስቃሳት ንምድራት ክንወስዶ ንኽእል ስጉምቲ ክሕግዘና of course ንኢትዮጵያ ክዓፅፍ እየ ናብ ጅቡቲ መፅየ ኢልካ ኣይዝረብን እዩ this is obviously okay ኣብ መንጎ ቅድሚ ናብታ ርስና ምኻድና እዚኣ መልእኽቲ እዚኣ ኣቐዲመ ክነግራ ዝግባአኒ እዩ ይቕረታ ኣቐዲመ ዘይምንጋረይ ደራሲ ናይዛ ብልፅቲ መፅሓፍ ሕብረተሰብ ካበይ ናበይ ብኸመይ ትብል መፅሓፍ ናይ ኣቶ ሲራክ ክፍለ book signing ወይ ከዓ ናይታ መፅሓፉ introduction ኣብዚ ኣነ ዝቕመጠሉ ከተማ ባዝል ንኽብረይ ኣነ እውን ኣብ ስዊስ ክመፅእ ምስ ኮነ ንባዝል ዘይትመፅእ ኢለ ሓሳብ ኣቕሪበ ንሱ እውን ነቲ ኩነታት ምስቶም ኮሚኒቲ ኮይኑ ገይሮም ኣለዉ ኣነ እውን ክሳተፊ ሓደራኹም ኣብዚ ኩነታት እዚ ክትሳተፉ ናይ ብሓቂ ብክብሪ ይዕድመኩም ኣብኡ ተራኺብና እታ መፅሓፍ ልዕሊ ኩሉ መፅሓፍቲ ከምዚ ዓይነት መፅሓፍቲ ዋሕዲ ናይ መፅሓፍቲ ከም ዘለና ኩልና ኤርትራውያን ንፈልጦ ነገር እዩ ስለዚ ብዝተኻለና መጠን ኣብ ከምዚ መድረኻት ነቶም መፅሓፍቲ ዝፅሕፉ ዘለዉ ዋላ ንስኻ ንከነንብባ ፅቡቕ እንድዩ ዋላ ኣየንብብን እየ እንተበልካ ከምዚ ዓይነት መፅሓፍቲ ኣብ ገዛኻ ኮፍ ድሕሪ ኢሉ ወድኻ ጓልካ ስድራኻ ኢንስፓየርድ ክኾኑ ክእሉ እዮም መፅሓፍቲ ንክፅሕፉ ስለዚ ናይ ፃዓዱ መፅሓፍቲ ኣብ ፈቐዶ ላይብረሪ መሊኦም ክሪኡ ከለዉ ናይ ሕብረተሰብና መፅሓፍቲ ኣብ ገዛና ክህልወና ኣለዎ ሸልፍ ናይ መፅሓፍቲ ክህልወና ኣለዎ ኣብዛ ዝሰርሓላ ዘለኹ ኣብዛ ጥቃናተይ ዓባይ ሸልፍላትኒ ኤግዛክትሊ ናይ ኤርትራ መፅሓፍቲ በዓልቲ ቤት ፍላይ ብዙሕ ስለተንብብ ብዙሕ ናይ ትግርኛ መፅሓፍቲ
ኣለና ኣብዚ ገዛና ማለት እዩ ስለዚ ኣነ እውን ኣየንብብን ማለት ኣይኮንኩን ግን ጀነራሊ መፅሓፍትስ ኣለና ነዚኦም ከም ዝፅሕፉ ድማ ዓብይ ሓላፍነት ኣለና ነፍሲ ወከፍና ክንድግፎም እንድሕሪ መፅሓፍቲ ክፅሓፈልና ታሪክ ክፅሓፈልና እንደሊ ኮይና ነቶም ብፍላይ ንታሪክ ዝምልከት እየ ዝብለኩም ታሪክ ማለትና ብትክክል ክስነት ተደሊና ነቶም ከምኡ ፅዒሮም ዝፅሕፉ መፅሓፍ ከቢድ ምዃኑ ኩልና ንፈልጥ ኢና ነቶም ከምኡ ዝገብሩ ኣብ ዝርከቡ ኣብ ዝከኣለና ቦታ ክንሕግዞም ኣለና ምንታን ካልኦት ፀሓፍቲ ክምዕብሉልና ፀሓፍትናትና ዝለዓለ ክብሪ ክወሃቦም ኣሎ ንኣሽቱ ወለዶ ናብ መፅሓፍ ገጾም ንክጎዩልና እንተዘየለ ነቶም ዝፀሓፉ እንተደይ ጌርና ፅባሕ ንግሆ ክንጠዓስን ክንበክን ኢና ስለዚ ኣብ ባዝል ዘለኹም ከባቢ ነቶም ማሕበረ ኮሚኒቲ ኮንታክት ግበሮም ኣድራሻ በይ ምዃኑ ግን ኣብ ባዝል መፂሎ ኣብ ስዊስ ኣብ ካልእ እውን ክኸይድ ኣብ በርን ኣብ ካልኦት ቦታታት እውን ነዚ ቡክ ሳይኒንግ ክገብር ስለዚ ስዊስ ዘለኹም ሓደራኹም ንኣቶ ሲራክ ክፍለ ፅቡቅ ጌርኩም ክትሕግዝዎ ይምሕፀነኩም ናው let's get back to ጀሚርና ፀናሕና ቶፒክ ክምለስ ኢና ኦኬ ሕጂ እዚ ፅሒፉ ዘሎ ካሊድ መሐመድ ይበሃል ሓደ ካብቶም ኣገደስቲ ፖለቲካዊ ተንተንትናይ ብፍላይ ምስ ጉዳይ ኢትዮጵያ ዝተሓሓዝ ማለት እዩ ግብፂ ናብ ጅቡቲ እታ እንኮ ተሪፋታ ዝነበረት ፓዝል ግድል ናይቲ ኩሉ ዞባ ቀዳመይቲ እታ ሓንቲ ተሪፋቶም ዝነበረት ነጥቢ ጅቡቲ እያ ነይራ ምክንያቱ just for clarity ጽቡቕ ዝኾነ መረዳእታ ንክህልወና እዚ እቲ ቀርኒ ኣፍሪቃ ዝበሃል ስለዚ ግብፂ ኣብዚ ቀርኒ ኣፍሪቃ ዝለዓለ ፅልዋ ኣለዋ እንተበልካ ምግናን ኣይኮነን ምክንያቱ ኣብ ሱዳን ምስቲ ናይ ኣልቡርሃን ሓይሊ ቀጥታዊ ምስታፍ ዘለዋ ሱዳን ድማ ካብ ነዊሕ እዋን ኣብ ጎና ዝነበረት እያ ንኤርትራ ግን ኣብ ጎና ንክገብርዋ ሓደ ካብቲ ሽግር ዝነበሮም ብፍላይ ኣብ ካብ ዝመፅእ ኣብቲ መጀመርያ ኤርትራ ምስ ኢትዮጵያ ፅቡቕ ዝምድና ስለዝነበራ እዛ ግድል እዚኣ ወላ ሓንቲ ክገብርዋ ኣይክእሉን እዮም ጅቡቲ ድማ ኣፍ ደገ ባሕሪ ንኢትዮጵያ ትህብ ስለዝኾነት ንጅቡቲ ግብፂ ፈፂማ ክትሕዛ ኣይትኽእልን እያ ፈፂማ ንግብፂ ክትሕዛ ኣይትኽእልን እያ ሶማልያ ድማ ከም ዝትሪእዎ ዘለኹም እዩ ስለዚ ኩሉ እዚ ንሪኦ ዘለና ሓደ ነጥቢ ከምዚ ዓይነት ሽግር ዝፈጥር ዘሎ እንደራ ናይ ኣቢ ዝፈጠሮ እንደራን ሕማቕ ፖለቲካ ናይ ኣብን ዝፈጠሮ ፀገም ዳ እምበር ብፍፁም ብከምዚ መንገዲ ኣብ ማይ ከደን ነይሩ ስለምንታይ እዘን ሃገራት እዚኣተን ጅቡቲሲ ምስ ግብፂ ኣላይን ክትገብር ኣይትኽእልን እያ ነይራ ሲምፕል as that ምክንያቱ ዝዓበየ ምንጭ ናይ ቁጠባ ናታ ኢትዮጵያ እዩ ንኢትዮጵያ ገዲፋ ናብ ግብፂ ዘኽይድ ምክንያት የብላን ስለምንታይ ምስ ግብፂ ዲል ትገብር ኣላ እንተተባሂሉ ግን ሕቶ ናይ ልኡላውነት ናይ ሴኪሪቲ ፀገም ይመፃ ስለ ዘሎ ገንዘብ ዶ ድሕነት ትመርፅ ተባሂሉ ኩሉ ሰብ ድሕነት እዩ ዝመርፅ ካመን ሰንስ ወላ ሓንቲ ፍሉይ ሮኬት ሳይንስ ኣይኮነን ዝኾነት ሃገር ዝኾነ ይኹን ሰብ ኣብ መንጎ ምንባርን ገንዘብን ምርጫ ተይካያን ምንባር እዩ ዝመርፅ ሴኪሪቲ ማለት ድማ ድሕነት ናይ ሃገር ስለ ዝኾነ ንድሕነት ዝምልከት ሕቶ ክመፅእ ከሎ ናይ ገንዘብ ሕቶ ካልኣይ ደረጃ እዩ ቀዳማይ ደረጃ ናይ ድሕነት እዩ ስለዚ ኣብይ ዓመት ዝኸዶ ዘሎ ሓደገኛ ሰብ ምዃኑ ኣቢ ድማ ኤቭሪባዲ ኖውስ ጅቡቲ ይፈልጡ ሶማሊ ይፈልጡ ኤርትራ ይፈልጡ ኩሉ ሰብ ፈሊጡሎ ኣብይ ኣሕመድ ከመይ ከም ዝኾነ ስለምንታይ ከምኡ ኮይኑ ህዝቢ ብድሮን ዝቐትል ዘሎ ሰብ እዩ ህዝቡ ብድሮናትን ብሚሳይላትን ንህዝቡ ክቐትል ዝኽእል ንካልኦት ሰባት ክገብሮ ኣይክእልን ኢልካ ክትግምት ከምኡ ኢልካ መደምደምታ ምግባር ጀስት ብናትካ ብናይ ነፍስኻ ሪስክ ጥራይ እዩ ስለዚ ግብፂ ስትራቴጂካዊ ከበባ ምናልባት እዚ ከበባ እዚ ንኢትዮጵያ ንክትሃርማ ወይ እውን ገለመላ ኣይኮነን እሱ ኔክስት ስቴፕ እዩ ፅሬና ንሪአና ቀንዲ እዚ ነገር እዚ ንኣቢ ብጎረሮኡ ንምሓዝ እዩ ንኣቢ ጨቢጥካ ንምሓዝ ልዕሊ ኩሉ ኣብ ባሕሪ ገፀይ ክኸይድ እየ ዝብሎ ዝነበረ ብኩሉ መንገዲ ተስፋ ዘይብሉ ኮይኑዎ ኣሎ ኣብ ዝሓለፈ ቪድዮ እውን ሸር ገይረልኩም ነይረ ኣብ ካልእ ቪድዮ ሸር ገይረልኩም ነይረ እንታይ እዩ ስኸ ወላ እቲ ናይ ኣሜሪካ ምምሕዳር እውን ሓጋዚ ኮይኑ ኣይኮነን ነቲ ኣብይ ኣሕመድ ዝፍትኖ ዘሎ ሓጋዚ ኣይኮነን ንኣብነት ኣብ ናይ ሶማል ብመንገዲ ሶማሊላንድ ሜሞራንደም ኦፍ አንደርስታንዲንግ ገይሩ ንሶማሊላንድ ከም ሃገር ፀዊዑ ገለመል ዕድል ክረክብ ይበሃል ነይሩ እሳ ኣብ መንግስቲ ናይ ዶናልድ ትራምፕ ሓንሳብን ሓዋሩን ዝዓፀዋ ይመስል ምናልባት ከፍትዋ ይኽእሉ ዶ የስ ኦፍ ኮርስ ግን ንሕና ኣብ ሕቶ ናይ ሶማልያ ኣይናእቱና ጉዳይ ናይ ሶማሊላንድ ድማ ንዓና ዝምልከት ኣይኮነን ሓንትን ልኡላዊትን ግዛእታዊ ሓድነት ዘለዋ ሶማልያ ኢና ንኣምን ሕቶ ሶማሊላንድ ዝበሃል ድማ ዝተወደይ ምሳና ምሳቶም ዝገብሮ ነገር የለን ብምባል ንኣብይ ኣሕመድ ፈተነታት ናቱ ኩሉ ማይ ዓሚኹ ከም ዝተርፍ ገይሮሞ ስለዚ እንታይ ዘርእየካ እዚ at the end of the day እቲ ኣቢ ዝኸዶ ዘሎ ወላ ሓንቲ ትርጉም ዘይብሉ እንትርፈ ክሳራ መክሰብ ዘይብሉ ፀገም ኢና ንርኢ ዘለና the joint statement issued during the President Abdel Fattah al-Sisi's visit to Djibouti clearly reflects a mutual agreement to prevent Ethiopia from gaining
access to the Red Sea, emphasizing that the responsibility for safeguarding this vital waterway lies with the Arab and African littoral states. ስለዚህ እቲ ክልቲኦም ተሰማምዑሉ ነጥቢ ሕብእብእ ዘይብሉ ኢትዮጵያ ናብ ባሕሪ ገፃ ክትቀርብ ከም ዘይብላ ኣፍ ደገ ባሕሪ ክትረክብ ከም ዘይብላ ብኤርትራ ይኹን ብሱዳን ብጅቡቲ ይኹን እንኮላይ ብሶማልያ ክትበፅሕ የብላን ብኩሉ መንገዲ ብሱዳን ብኩሉ ዲል ጌራላ ግብፂ ማለት እዩ ምስ ኤርትራ ዲል ጌራ ምስ ጅቡቲ ትገብራላ ምስ ሶማልያ ኦልሬዲ 2 ዓይነት ዲል ጌራላ ከምኡ ድማ ምስ ሱዳን ድማ ካብ ቀደም ዲል ምስ ሃለዋ እዩ ስለዚ አብይ አሕመድ ኩሉ እቲ ዝገብሮ ዝነበረ ንዑ ዝሓትት እዩ according to the statement both presidents stressed the importance of enhancing coordination among the countries bordering the Red Sea and the Gulf of Aden while rejecting any practices that threaten stability, security, and the freedom of navigation in this critical maritime corridor. They also called for activating the Council of Arab and African littoral states for the Red Sea to reinforce this coordination. ስለዚህ ዝኾነ ይኹን ሓይሊ ነቲ ናይ ቀይሕ ባሕሪ ክሪቲካል ዝኾነ ኣገዳሲ ዝኾነ ናይ ባሕሪ ምንቅስቃሳት ዕንቅፋት ዝኾኑ ብተዘዋዋሪ ንሑቲ ዝምልከት እዚ ሑቲ ክትብል ኣይትኽእልኒ ኢኻ ሓደገኛ ስለ ዝኾነ ንዕኡ እውን ከም ዝከላኸሉ the phrase rejection of destabilizing practices is a violent reference to both the Houthis in Yemen and Ethiopia's ambitions to secure seaport through controversial agreements such as its memorandum of understanding. ጅቡቲ ሓንቲ ካብቲ ኢትዮጵያ ብፍጹም ብሶማሊላንድ ኣብ ደገ ባሕሪ ክትረክብ ዘይብላ ንዕኡ ንምግባር ድማ እንኮላይ ምስ ግብፂ ኢኮኖሚ ሸይጣን ክሰርሕ ትኽእል ሃገር እያ ዝበልክኹም እዚ እዩ ስለምንታይ ኢትዮጵያ ብፍጹም ብሶማሊላንድ ክትከይድ ከም ዘይትደሊ ክሳራ ንዓዎም ስለ ዝኾነ ምስ ኤርትራ ዝኸውን ከቢድ ከም ዝኾነ ይርድኦም እዩ እቲ ብቐሊሉ አብይ አሕመድ ክገብሮ ዝፍትን ዝነበረ ኢማራት ዝበሃል ዝፈብረኾ ነገር ግን ብመንገዲ በርበራ ስለ ዝነበረ ንዓዓ ንምቕታል ጅቡቲ ብዙሕ እዮም ተንቀሳቒሶም ፈረንሳ ቀዳመይቲ ኣፅዋር ናቶም እያ ፈረንሳ ብተደጋጋሚ ናብ ኢትዮጵያ ዝኸይድ ዝነበረ ክጥንቃቕ ከም ዘለዎ ምክንያቱ ረብሓናቶም ቻይና ካልኣይ ቻይና እውን ንባዕሉ ነቲ ናይ ኣፍ ደገ ባሕሪ ናይ ጅቡቲ ማኔጅ ዝገብር ዘሎ ስለ ዝኾነ እቲ ቢዝነስ ናቱ መንገዲ ባቡር ካብ ጅቡቲ ንኣዲስ ኣበባ ዝሰርሐ እውን ቻይና ስለ ዝኾነ ንቻይና ተጠቂሞም እውን አብይ አሕመድ ናብ በርበራ ክኸዶ ዝኽእል ደገፍ ክረክብ ከም ዘይብሉ ንኣሜሪካ እውን ብመንገዲ ፈረንሳን ብካልእ ገይሮም ክሕዝዋ ከም ዝኽእሉ ስለዚ ጅቡቲ ዝበሃል ንእሽተይ ሃገር ኣመን ኣገዳሲ ጂኦፖለቲካውን ስትራቴጂካውን ፅልዋን ጭዋዳን ዘለዎ እዩ ምክንያቱ እታ ቾክ ፖይንት ትበሃል እታ ዝበለፀት ናይቲ ባብኤል መንደብ መእሰሪ ኣብ ጅቡቲ እያ ዘላ ብንየው ምስ ሑቲ እያ ዘላ ንሑቲ ክዛረብ ዝኽእል ሓይሊ የለን በዚ ግን ኣብ መንጎ ጅቡትን ኤርትራን እዮም ዘላ ስለዚ ጅቡቲ ቀንዲ ኣብቲ ቦታት ስለ ዘላ ዓበይቲ ፓወርስ ድማ ምስ ጅቡቲ ርክብ ክህልዎም ስለ ዝደልዩ ነዚ ዘሎ ኩነታት መዝሚዛ ጅቡቲ አብይ አሕመድ ብፍጹም ነቅፈረግ ክብል ከም ዘይክእል ጌራ ሓኒቃቶላ ሕጂ ብሶማልያ ዝነበረት ሕልሚ በኒንዩ ብመንገዲ ቱርክ ገይሩ ኣብ ደገ ባሕሪ ተኻሪዩ ክጥቀም ከም ዝኽእል ዕድል ክብዎ ክእሉ እዮም ብመንገዲ ጅቡቲ ዝበሃል ግን ብጀካታሶም ታጁራ ትበሃል ንዓመፂኻ ተጠቀም ኢሎም ኣብይ እዩ ካልእ መንገዲ እዩ ዝደሊ ዘሎ መንገዲ ኬንያ ካላሩስ እዩ ስለዚ ብመንገዲ ኤርትራ ድማ እዚያ ሕጂ ምስ ጅቡቲ ትግበር ዘላ ግብፂ ድሮ ምስ ኤርትራ ጌራታ እያ እዚኣ ተርዲምሎም ካብኣ ንላዕሊ ዝብርትዕ እውን ስለዚ እቲ ውይ ዘብሎ ዘሎ አብይ አሕመድ ኣብ መወዳታ ብኩሉ መንገዲ በቲ ንሱ ዝኸዶ ኣንዳር ኣካይዳ ትሽግር ናቱ ካብ መዓልቲ ናብ መዓልቲ ይገድስ ስለ ዘሎ እዩ ክልተ ነገር ክበኩም ሓደ ኣብዚ እንታይ ኢሉ ፅሒፍ ነይሩ ምናልባት ኢትዮጵያውያን ነዚ ነገር ብከመይ ይርይዎ ሓደ ካብቲ ኣብዚ ናይ ዞባ ናይ ጂኦፖለቲካ ናይ ቀርኒ ኣፍሪካ ብፍላይ ናይ ኢትዮጵያ ምስ ግብፂ ምስ ካልእ ዘሎ ምንቅስቃሳት ዝበለፀ ኮመንተር ዝገብር ኣዝዩ ሓደገኛ ሰብ እውን ኮይኑ ይስምዓኒ ብፍላይ ንግብፃውያን በርናዓና እኳ ብዙሕ ኩሎም ሓደ እዮም እንታይ ዝብል ዘሎ ኢትዮጵያ has the worst foreign ministry ኢትዮጵያ ተዝሓመቐ ዲፕሎማሲ ዝገብር ዘሎ ሚኒስትሪ ጉዳያት ወፃኢ ዘሎ ሃገር ተሎ ኢትዮጵያ ክንደይ ግዜ ከም ኢሉ ዘሎ I said back in February that Egypt was inching closer to Ethiopia's doorstep through Egypt-Djibouti port connectivity deal ግብፂ ኣብ ትሽትሽና መፅያ ኣብ ኣፍንጫና መፅያ ወይ እውን ኣብ ጎረሮና መፅያ ምስ ጅቡቲ ሕግብግብ ትብሎ ዘላ እቲ ሚኒስትሪ ጉዳያት ወፃኢ ዲፕሎማሲ ናይ ኢትዮጵያ ብፅዑቕ ነዚ መንገዲ እዚ ካውንተር ክገብሮ ይግባእ ኢሉ አብይ አሕመድ ዝመርሖ ዘሎ ጉጅለ ኣብ ናይ ድራማን ኣብ ናይ ንኣሽቱ ነገራትን ኣብ ካልእን ዓጀውጀው ዝብል እምበር ኣርሒቑ ክጥምት ዝኽእል ፀላእዮም እንታይ ክገብር ይኽእል ዝርድኦ ኣይኮነን ናይ ብሓቂ ዝርድኦ እንተዝኸውን ነይሩ ነዚ ነገር እዚ ካውንተር ገብር ምኻለ ኣብ ድራማ ዝነብር መንግስቲ ስለ ዝኾነ ግብፃውያን ግን ቼዝ እዮም ፃወቱ ዘለዉ ንሱ ኣብ ዓጀውጀው ከሎ እዚ ሰብ እዚ ብዙሕ ግዜ ይተዛረብከም
So already ነዚ ነገር እዚ ከዓፅዎ ካል ነገራት ምስ ግብፂ ምስ ጅቡቲ ዝተፈላለዩ ነገራት ክገብሩ ይኽእሉ ነይሮም but of course nobody cared. Today April 23 2025 Egyptian President Abdel Fattah al-Sisi arrived in Djibouti. I know you still don't care. Keep sleeping while Egypt controls your door. Ethiopia has the worst foreign ministry ብምባል ነቲ ሃገሩ ኢትዮጵያዊ እሱ ገለ ካብቶም ኩርዓት ናይቲ ገርድ ጀዲጋ እናበለ ቀፃሊ ዝፅሕፍ እዩ ናብ ሓቂ ክንምንታይ ቁጥዐ ተሰሚዕዎም ኣሎ ዲፕሎማቲካሊ ክሳዕ ክንደይ ፍላንክ ከም ዝኾኑ ኣቐዲሙ ነጊርዎም ነይሩ ፖስት ገይርዎ ነይሩ Right now, Egypt inches closer to Ethiopia's doorstep through the Djibouti port connectivity deal, an agreement most Ethiopians know little about. By the time they realize what's happening, Egypt might already be monitoring every detail of Ethiopia's imports and exports, especially given the apparent absence of proactive foreign minister to respond. ስለዚ ግብፂ ነቲ ኢምፖርት ኤክስፖርት ናይ ኢትዮጵያ ክትቋፀረሉ ትኽእል ዲል እያ ትገብር ዘላ ስለዚ ኢትዮጵያ እንታይ ትውትላ እንታይ ተውፃላ እንታይ ሓደ ሓበሬታ ክህልዋ ኸል ምስ ጅቡቲ ኮይና ስለዚ ኢትዮጵያ ወላ ሓንቲ ነቲ ናታ ስትራቴጂካዊ ኣካይዳ ናታ እውን ክትቋፀር ዘይትኽእል ሃገር እያ ኣዲስ ኣበባ ኮይንካ ስለ ዝነባሕካን ስለ ዝዕገርገርካን ዝመፀካ ነገር የለን እዚ ነቲ ትክክለኛ እቲ ቁጠባ ከመይ ይሰርሕ ኣሎ ከመይ እቲ ስትራቴጂ ናይቲ ዞባ ከመይ ኢሉ ዝኸይድ ዘሎ ኣስተውዒሉ ዝኸይድ ክሳብ ዘይሃለወ ውፅኢት ከምፃሎም ዝኽእል መንገዲ ከም ዘየለ እዩ ዝነግር ዘሎ ስለዚ he was telling them already ክንምንታይ ድኽመት ከም ዘለዎም ኣነ እውን ብግደይ ፅሒፈ ነይረ ኣነ ዝፀሓፍኮ ድማ ቼክሜት ልክዕ ከምዚ ናይ ፀወታ ናይ ቼስ ግብፂ ንኢትዮጵያ ቤላ ጌራ ክትሓትመላ ጥራይና ንርኢ ዘለና እዚ ኸ እንታይ ዘርእየካ ኢትዮጵያ ኣብ ሂወታ ክሳዕ ክንድዚ ዲፕሎማቲካል ወዲቓ ኣይትፈልጥን እያ ማለት ቅድሚዚ መለስ እዩ ነይሩ ኣቐድም ኣቢል ማለት መለስ ማለት ንኤርትራ ዓፅዩ ዝኾነ ዲፕሎማሲ ከምዘይትገብር ገይሩ ዓፅይዋ ዝነበረ እዩ ታንክስ ጋድ ሓደ መለስ ሓደ ሰይጣን ተነይሩ እዚ እውን ሰይጣን ግን ዶንቆሮ ሰይጣን ወይ ከዓ ሕማቕ ዝኾነ ሰይጣን እዩ እዚ ስለዚ ንኤርትራ ይኮነ ነቲ ዞባ ሙሉእ ክቋፀር ዘይከኣለ ወይ እውን ዝኾነ ይኹን እቲ ዘለዎ ዲፕሎማስያዊ ዓቕሚ እውን ክጥቀም ርእሱ ዘይብሉ መራሒ እዩ ኣቢ ምክንያቱ ግብፂ ሲምፕሊ ብሙሉእ ኣብቲ ዞባ ሱፐርስታር ንክኸውን ዕድል ሂብዎ ኣሎ ብዘይ ናይ ኣሜሪካ ሓገዝ እዩ እውን ኣሜሪካ ንግብፂ ትሕግዘ የላ ናብዚ እዋን እዚ ኣሜሪካ ኣብ ካልዩ ዘሎ ዶናልድ ትራምፕ ግብፂ ድማ ጉዳያ ቢዳ ከም ዝኾነ በዓላ ክትሕዞ ከም ዘለዋ ኣብ ትሕቲ ኣሜሪካ ኣገዳስነት ዘለዎም ሓይልታት ድማ ከመይ ጌርካ ኒውትራላይዝ ክትገብሮም ትኽእል ወይ ከመይ ጌርካ ክትኣልዮም ትኽእል እያ ትጥቀም ዘላ እምበር ኣሜሪካ ፍሉይ ንግብፂ ትሕግዛ ነገር የለን ኣብዚ እቲ ዝበለፀ ክፋል ድማ እዚ እዩ ኣብዚ እዋን እዚ በብዓቕምኻን በብርእስኻን እያ ኮይና ዘላ ምክንያቱ ኣሜሪካ ዶናልድ ትራምፕ ካርድ ናቱ ክስሕብ ስለ ዝደሊ ዘሎ ኦልሬዲ ስሒቡ ስለ ዘሎ ኣነ እንታይ ኢለ ሕጂ Abiy Ahmed's reckless port rhetoric has backfired spectacularly. While he dreams of sovereign ports, he has isolated Ethiopia, antagonizing Djibouti, Eritrea, Somalia, and now watching Egypt play a diplomatic chess with calm precision. ስለዚ ኩሉ እቲ ዝገበሮ ዓንዳር ኣካይዳ ብድዕ ዝመልኦ ድንቁርና ዝመልኦ ኣዘራርባ ፅቡቅ እዩ ከም ዓይነት መራሒ ኣብ ኢትዮጵያ ምህላው ንዓነ ፅቡቅ እዩ ኣክቹሊ ኣቢይ ይቐፅል እቶም መራሕቲ ናይ ኢትዮጵያ ኩሎም ሓደ እንዲኦም ከም ኣቢይ ዓይነት ኣርሂቆ ክሓስብ ዘይክእል ስትራቴጂ ዘይብሉ ግን ስቲል ሓደገኛ ዝኾነ መራሒ ፅቡቅ ኣይኮነን ግን ካልእ መራሒ እንተዝኸውን ነይሩ ካልእ ክገብር ምኻለ እዚ ግን እዚ ምዃኑ እቲ መራሒ እውን ፅቡቅ እዩ ነብሱ ዝኻለ ሶ ንነብሱ ካብ ጅቡቲ ካተኣንኮ ላይፍ ላይን ናቱ መተንፈሲት ናቱ ዝኾነት ሃገር ንዓውን አንቴጎናይዝ ገይሩ ካብ ግብፂ ጅቡቲ ትረክቦ ነገር ብዙሕ ነገር የለን ቁጠባዊ ረብሓ ክትረክባ ይትኽእል እያ ክንዲ ናይ ኢትዮጵያ ክኸውን ኣይክእልን እዩ ስለምንታይ ከምኡ ትገብር ኣላ ግን ኣቢይ ኣሕመድ ምርጫ ስኢኑ ብርኪ ናይ ጅቡቲ እናሰዓመ ንክኸይድ እያ ትገብሮ ዘላ ብሶማሊላንድ መተንፈሲ ክረክብ እየ ኣልተርናቲቭ ክረክብ የብል ነይሩ ና ወይ ሕጂ ሓንቲ ሪፋቶ ዘላ ብኬንያ ገይሩ ምስ ወደብ ላሙ እዩ ነቲ ትሕቲ ቅርፂ ነቲ ፅርግያ ገይሩ ምንቲ ሎጂስቲክስ ማኔጅ ንክገብሮ ግዜ ክወስደሉ እዩ ግን ኣገይን ሰም ኦፕሽንስ ኣለዎ እዩ ፖርት ሱዳን ኦልሬዲ ምስ ዘሎ ፖለቲካዊ ኩነታት ከቢድ እዩ ክኸውን ፋኖ ብኡ ስለ ዘሎ ስለዚ ጀነራሊ ኣቢይ ኣሕመድ ኣካይዳ ነቱ እንታይ ኢለ complaining about Djibouti's fees yet no one ንሱ ጅቡቲ ኣኽቢራትለይ ገንዘብ ናበለ ውይ ዝብል ኩሉ ግዜ ጅቡቲ ግን ናቶ መግለፂ ሓሶት እዩ ትዝብልዎ ንሕና ካብ ኢትዮጵያ ንረኽቦ መክሰብ ከማን ክሳራታት ኣለና እቲ ጌርናዮ ዘለና ትሕቲ ቅርፂ ፅርግያታት ናትና ኣይከፍሉን እዮም ከምቲ ዝድለ ክንክን ኣይገብሩን እዮም ብዙሕ ክሳራታት የስዑልና ኢሉ ሚኒስትሪ ጉዳያት ወፃኢ ናቶም ዝነበረ ሕጂ ግን ሚኒስትሪ ናይ ኣፍሪካን ዩኒዮን ቸርማን ኮይኑ ዘሎ ነዊሕ ኣርቲክል ፅሒፉ ነይሩ ኣብቲ መጀመርያ ኣቢይ ኣሕመድ ብዛዕባ ኣፍ ደገ ባሕሪ ሕቶ ኣብ ዘምፅኣሉ ኣምፅየ ነይራ ኣነ እውን ቀፂለ እንታይ ኢለ ባድ ማውዚንግ ንኣብነት ኣፍ ደገ ባሕሪ ከቢሩኒ ኢሉ ይብል ኤርላይንስ ናይ ኢትዮጵያን ኤርላይንስ ከቢሩና ኢሉ ዛረብ ሰብ ግን የለን ንስኻ ብኤርላይንስ ገንዘብ ትእቱ ኣለካ ካልኦት ድማ ወደብ ኣለዎም ሓደ በብናቱ ሽጣራ እዩ ሓደ በብናቱ ፀጋ እዩ
ስለዚህ ከምኡውን bad mouthing neighbors ኩሉ ግዜ ነቶም ካልኦት ስለ ዝፀርፍን ብመልሓሱ ክገብሮ ዘይክእል ፈኸራታቱን ስለ ዝጥቀም Egypt out there signing the deals with Eritrea, Somalia and Djibouti likely next ስለዚ ግብፂ ድማ ነቲ ሓጓፍናቱ ተጠቂማ ቅድሚ ሕጂ ዕድል ክብዋ ዘይክእሉ ዝነበሩ ሃገራት ናይ ቀረን ኣፍሪካ ምስኣ ዓበይቲ ዲልስ ክገብሩ ንዖም ክሳራ ስለ ዘይብሎ መክሰብ ስለ ዝኾነ ኩሉ እዚ ንብሎ ዘለና ንኤርትራ ዝበለፀ እዩ ኤርትራን ጅቡትን ፅቡቅ ዲፕሎማሲ የብለን ግን ኤርትራ ምስ ግብፂ ዲፕሎማሲ ስለ ዘለዋ ግብፂ ነቲ ኤርትራ ትደልዮ ነገር ጅቡቲ ትገብረላ ኣላ ተርዲኹም ኣለኹም ስለዚ this is very important ገለገለ ሰብ ነይሩ ኣቢ ኣሕመድ ገለ ነገር ስጉምቲ ናብ ኤርትራ ተወሲዱ ንጅቡቲ ኣብ ጎኑ ገይሩ መጥቃዕቲ ክገብር ክእል ገለ ዝብል so this is not going to happen now already ጅቡቲ ምስ ግብፂ ሳይድ ገይራላ ቀይሕ ባሕር ድማ ንዓ ኣገዳስነት እዩ ንኢትዮጵያ ንኣቢ ኣሕመድ ድማ በፍንጫ ኣብ ጅቡቲ ከም ዝእሰር ክትገብረ Egypt and Red Sea nations are securing mutual interests while Ethiopia gambles regional peace and immature bluffs ስለዚ ግብፂ ኤርትራ ጅቡቲ ኩላቶም ኣብ ቀይሕ ባሕር ረብሓ ኣለዎም ነዚ ጉዳይ እዚ ከመይ ጌርና ተሓጋጊዝና ንገብሮ እዩ the irony Abiy cried chokehold Djibouti might actually apply one economically with a fee hike Ethiopia can dodge ስለዚ ጎረሮይ ተሓኒቀ መተንፈሲስ ኢና ዝብል ዝነበረ ጅቡቲ ሕጂ እንተደልዮም መሊሶም ጎረሩ ፅቡቅ ገይሮም ክሓንቅዎ ይኽእሉ ምክንያቱ ኣማራፂ ከም ዘይብሉ ገይሮም ይኣስርዎ ስለ ዘሎ this is just diplomacy this isn't just diplomacy this is geopolitics 101 and Ethiopia just got benched ስለዚ ኢትዮጵያ ኣብዚ ጉዳይ እዚ ኣብቲ ናይ ጂኦፖለቲካ መሰረት ትምህርቲ እውን ድሕሪ ተሪፋ ቤንች ኮይና ኣላ ብምባል ገሊፅና ብዙሕ ሰብ እውን ሪኣክት ገይርላ ሼር ገይሮም ኣለዉ እንታይ ማለት እዩ እዚ ንሪኦ ዘለና ኩነታት ኣዝዩ ኣገዳሲ እዩ ካልእ መልክዕ ድማ እዚ ብወገን ናይ ጂኦፖለቲካ ምንቅስቃስ ክኸውን ከሎ ብወገን ቁጠባ ድማ ንቐፅል ምክንያቱ ናይ ሱፐር ፓወርስ ሓይሊ ክንርኢ ስለ ዘለና in Kenya say they've upgraded ties to a new level after a meeting between President Xi Jinping and William Ruto in Beijing. In a joint statement, the leaders said they were committed to global stability in the face of widespread economic uncertainty because of US tariffs. Ruto is on a 5-day state visit to China, his third trip to the country since taking office in 2022. ከም ትሪእዎ ዘለኹም ኬንያ ሓደ ዓብዪ ዲፕሎማቲካዊ ጉዕዞ ናብ ቻይና ገይሩ ከም ዘለዎን ድሮ ንሱ ኣብኡ ከይዱ ከሎ ሓደ ሪፖርት ወፂኡ ኣሎ ኣብይ ኣሕመድ መሊሱ ክፅለል ኣብዚ እውን ሓደ ሪፖርት ብIMF ዝወፀ እዩ ኣብ መንጎ ኬንያን ኢትዮጵያን ዝነበረ ቁጠባዊ ውድድር ዝነበረ ዝብልዎ ኬንያ ቁጠባ ናይ ኬንያ ንናይ ኢትዮጵያ ክሓልፎ ምዃኑን ኣብ ቀርኒ ኣፍሪካ እቲ ዝዓበየ ቁጠባ ክኸውን ምዃኑ ተነጊሩ ኣሎ እዚ ከዓ ኢንተርናሽናል ሞኒተሪ ፋንድ ወይ IMF ዘውፅኦ ሓበሬታ እዩ እዚ ከዓ after the birr was devalued እዚ ከዓ ብመሰረቲ ኣብ ልዕሊ ብር devaluation ዝብልዎ ዘሎ ኣጋጢሙ ዘሎ እዩ Kenya's economy is set to surpass Ethiopia's to become East Africa's largest this year. The International Monetary Fund IMF ማለት እዚ ሓበሬታ ዜና ውፅኡ ዘሎ ናይ ኢትዮጵያ ሚድያ እዩ ስለዚ ናይ ኬንያ ኢኮኖሚ IMF said after the birr was devalued the fund estimates Kenya's gross domestic product GDP ናቶም ኣብ 132 billion in 2025 higher than Ethiopia's 117 billion ስለዚ ብካልእ ዘራርባ ኣብይ ኣሕመድ 200 ቢልዮን ዝበፅሕ ጂዲፒ ለንብላብላ ይብል ነይሩ ግን እቲ ባጤራ ናቱ ዲቫልዊድ ምስ ኮነ እቲ ቁጠባ ናቱ 117 ቢልዮን ከም ዝኾነን ትሕቲ ናይ ኢትዮጵያ ብምዃን ትሕቲ ናይ ኬንያ ብምዃን ኬንያ ቀዲማቶ ከም ዘላ እዩ ዝንገር ዘሎ ኣነ እኳ ስቲል እቲ ናይ ኢትዮጵያ ቁጠባ ጠቕላላ ይርዳእንን ግን ዩ ከን ሰይ ኣትሊስት ገለገለ ፍላግሽፕ ፅቡቅ ዝኾነ ኢንዱስትሪስ ብፍላይ ኢትዮጵያን ኤርላይንስ ከም ዝብልዎ ፅቡቅ ዝኾነ ቁጠባዊ ጭዋዳ ከም ዘለዎን ከምኡ ድማ ኢትዮጵያን ኤርላይንስ ስለ ዘለዎ ኩሉ ግዜ ቱሪዝም ኣለዎ ልዕሊ ኩሉ ድማ እቲ ናይ ኮንፈረንስ ቱሪዝም ኣለዎ እቲ ርእሲ ከተማ ናይ ብዙሓት ናይ ዓለም ለኻውያን ትካላት ስለ ዝኾነ ኩሉ ግዜ ኢቨንት ሳው ስለ ዝካየድ they have some sort of economical drives ኣለዎም እዩ ስለዚ እሱ ነፍሱ ዝኸኣለ ሓገዝ ኣለዎ ኬንያ ግን ነቲ ናይ ኣቢ ዕሸላዊ ኣካይዳ ብጣዕሚ እዮም ዝምዝምዝዎ ዘለዉ ኣቢ ኣሕመድ እዚ ዊልያም ሩቶ ኣብ ኬንያ ዝተዛረቦ እስከስምዑም እዚ vision a digital future that is Kenya in location, Africa in identity, and global in impact. Ladies and gentlemen, Kenya and China are not merely trade partners. We are co-architects of a new world order, one that is fair, inclusive, and sustainable. እንታይ ዝበሃል ዘሎ ዊልያም ሩቶ ናይ ኣሜሪካ ብያት ከለምፅ ሓያል እዋን ድሕሪ መፈታዕኑ ኮምፕሊትሊ ባክፋየር ከም ዝገበረ ኣሜሪካ ክትጉሕፎ ከም ዝደለየት ምስ መረፀ ድሮ ቅድሚ ናይ ኣሜሪካ ስጉምቲ ንሱ ስጉምትና ተወሲዱ ናብቲ ዘዋፅኦ ክኸይድ ከም ዝመረፀ ትዝክርዎ እንተኮይንኩም ዊልያም ሩቶ ናብ ስልጣን ክመፅእ ከሎ ብኣፍሪካ ዓብ ክብሪ ዝተዋህቦ መራሒ ነይሩ ኣብቲ ግሎባል ሳውት ዝበሃል ብፍላይ ብበዓል ቻይና
ካልኦት ናይ ቁጠባዊ ሓያላት ዓብይ ቆላሕታ ዝረኸበ መራሒ ኣብ ኣፍሪካ ድማ ቻምፒዮን ናይ ኣፍሪካ ክኸውን ብምኽኣል ብዙሕ ረብሓታት ክረክብ ዝኽእል ዝነበረ እዩ ግን ናይ ገይሮም ኣሜሪካ ኩሉ ግዜ እቲ ኬንያ ዝበሃል እውን ካብዞም ናይ ምዕራባውያን ሃገር ቁጠባ ክወፅእ ዝኽእል ስለ ዘይኮነ ቤላ ገይሮም ሒዞሞ ነቲ ዝነበረ ሕልምታት ናቱ ብገንዘብ ገዚኦሞ ከም ዝገድፎ ገይሮሞ ሕጂ ግን ዶናልድ ትራምፕ ኩሉ ነገር ምበላሸው ስለ ዝኾነ ዶናልድ ትራምፕ ንኩሉ ኦፍ ስለ ዝገድፎ ኦል ካርድስ አር ኦፍ ስለ ዝበለ ንኩሉ ስለ ዝገደፎ ኬንያ ዊልያም ሩቶ ንድሕሪት ተመሊሱ እቲ ናይ ቀደም ስትራቴጂ ናቱ ክቕፅል ይፍትና ኣሎ እንታይ ይብላ ኣሎ ሕጂ ንሕናን ቻይናን ኖርማል ፓርትነርስ ጥራይ ኮና ነቲ ናይ ዓለምና ዘሎ ሄጀመኒ ወይ እውን ግበታ ንዕኡ ነቲ ሓድሽ ኣርኪቴክቸር ኣብ ምስራሕ ፓርትነርስ ኢና ኣብ ኣፍሪካ ድማ ከም ሓደ ቫይብረንት ኢኮኖሚ ማለት መሰረታዊ ናይ ካፒታሊዝም ሕግታት ዘለዎ ኦፍኮርስ ብልሽውና ገለን ገዲፍካ ማለት ኬንያ ብዙሕ ቴክኖሎጂካዊ ብልጫታት ዘለዎ ቁጠባ እዩ ናይ ኬንያ ቁጠባ ብደረጃ ኣፍሪካ ክትሪኦ ከለካ ብብዝሒ ባንክታት ናቱ ብካልእ ቴክኖሎጂካል ነገር ነጋቱ ዳርጋ ንምዕራባዊ ቁጠባት ዝቐረበ ክትብሎ ትኽእል ኢኻ ሞር ዲጂታሊ ሳቪ ዝኾነ ሕብረተሰብ ከምኡውን ዋላት ኢኮኖሚ ዲጂታል ኢኮኖሚ ናቶም እውን ሓያል ዝኾነ ሰራውር ዘለዎ እዩ ሓቂ ንምዝራብ የስ ኣብቲ ፖለቲካ እንዲ ቁጠባ ብዙሕ ሽግራት ኣለዎም እዩ ካብ ኬንያውያን ስለ ሰማያነ ብዙሕ ሽግራት ኣለዎም እዩ ክፈትሕዎ ዘለዎም ዝበለፀ ቁጠባ ንክኾኑ እቲ ዓሌታውነት ኣብቲ ፖለቲካ ዘሎ ሽግራት ኣለዎም ሽግራት የብለዎም ማለት ኣይኮነን ግን ኬንያ ኣብ ኬንያ ፎከስ ጌራ እንተኸይዳ ብዙሕ ነገር ክትዕወት ትኽእል እያ መጋበርያ ናይ ኣሜሪካ ምዃን ሓደ ካብ ተሃሲቦም ዝነበረ እቲ ኢሜጅ ናይ ኬንያ ነፍሱ ዝኻልእ ፀገም ፈጢሩሉ ነይሩ እዩ ሶ ኩሉ እዚ ንሪኦ ዘለና ኬንያ ነቲ ብኮቲ ተጠቒማ ነቲ ኣብ ቻይና ድማ ኣብዚ እዋን እዚ ንኣሜሪካ ካውንተር ንምግባር ኣብ ኣፍሪካ ብዝሰፍሐ ሓይሊ ክትሰርሕ ምዃና ኣብቲ ብገሰሉ ዘላ ነቲ ዕድል እቲ ተጠቒሙ ኬንያ ናቱ ረብሓ ንቕድሚት ከሰጉም እዩ ዝኸይድ ዘሎ ኣብዪ ኣሕመድ ኣብ በዓል ናይ ብሪክስ እዩ ናብቲ ክኸይድ ዝኽእል ግን ጥብቂ ዘለዎ ብስለት ዘለዎ ዕምቆ ዘለዎ ዲፕሎማስያዊ ርክብ ምስ ራሽያ ይትርየሉን ኢኻ ምስ ቻይና ይትርየሉን ኢኻ ምስ ህንዲ ይትርየሉን ኢኻ ምስ ኩሉ ትንክፍ ግድፍ ደኣ እምበር ዕምቆ ዘለዎ ዲፕሎማሲ ክገብር ኣይርአን እዩ ዝኻ ከምኡ ንክገብር ከማን ዓቕሚ ዘለዎ ኮይና ይስማዓንን እታ ሃገር ሽም ስለ ዘለዋ እያ ትጠቕሞ ዘላ እምበር በቲ ንሱ ዝገብሮ ካብ ብዙሕ ውፅኢታዊ ነገር እውን ትገብር ኮይና ይስማዓካን እዩ Kenya's biggest lender. Let's cross over now to Al Jazeera's Katrina Hughes, live for us from Guangzhou. So does that upgraded relationship include a new understanding on debt repayments, Katrina? Well, that's certainly what Ruto would have wanted to discuss during his visit here to China, talking about refinancing massive amounts of debt that Kenya is struggling to pay back. China is Kenya's biggest debtor. Kenya owes about 63% of all of its debt to China, to the tune of about $5 billion. And because of struggles to pay these debts back, there has been some frozen infrastructure building, notably a railway project that has been stalled. And Ruto has received a lot of public criticism because of this debt issue, and he's further under pressure because the كم تريود لهم حدا كابتي تسقمنا كينيا أبتت مرحلتنا ويليام روتو بس عدايو عدانا تا خمي جرا تكتقل تخلك كم إثيوبيا مالت إثيوبيا نفسه خالنا عدا عبس أقام له تشاينا دما نخلتين هجرات كينيا نجبت نسلسيا نخلنا نون كينيا نجبتي ني إثيوبيا تركنا أفريقيا عدا زلوا هجرت الله ቻይና ዓለቂ ሓተ ዘላ ነዞ ኩለን ሃገራት ስለዚ ካብ ቻይና ወፃኢ ካልእ ህይወት ንክገብሩ ምርጫውን ዘለዎም ኣይኮኑን ኤርትራውን ምናልባት ካብ ቻይና ተለቃሕ ትህሉ ኸውኒ ግን ኣይ ሃቭን ሲን ዳት ቲንግ በት ጀነራሊ ኬንያ ናይቲ ዴት ፕሮብለም ዝበሃል ብዙሕ ሽግር ፈጢሩላ ሓኒቑ ሒዝዋ ከም ዘሎን ካብኡ ንምውፃእ ብፍላይ እቲ ናይ ካብ ዶላር ወፃኢ ዝግበር ንግዲ ንኬንያ ብጣዕሚ ኣገዳሲ ክኸውን ይኽእል እዩ ብፍላይ ምስ ቻይና ትገብሮ ንግዲ ሕጂ እቲ ናይ ዶናልድ ትራምፕ ፖሊሲ ነቲ ናይ ጆ ባይደን ገዲፉ ንኬንያ ናብ ድሌታ ክትከይድ የፍቅረላ ስለ ዘሎ ኬንያ ንዑ ተጠቒማ ናታ ስትራቴጂ ኣብ ምግባር ሓጋዚ ክኸውን ይኽእል እዩ እዚ ከዓ ነቲ ግሎባል ሳውስ ንኣፍሪካ ብዓብዩ ኣገዳስነት ክኸውን ይኽእል እዩ ኩሉ እዚ ንሪኦ ዘለና ድምር ውፅኢት ናቱ እንታይ እዩ እቲ ናይ ኣብዪ ኣሕመድ ዓንዳር ኣካይዳ ብቁጠባ ብኩሉ ነገር ኣብዚ ስምዑት እዮም ኢትዮጵያውያን እቲ ብዛዕባ ነፍስኻ ዘሎ ፋንታዚ እንታይ ከም ዝመስል በሀገራችን ላይ የምታደርገውን ነገር አሜሪካ በሀገራችን ላይ የምታደርገውን ነገር ማቆም ካልቻለች የፈለገውን እርምጃ መውሰድ እንችላለን ማለት ነው። በተለይ ኢትዮጵያኖች የትም የሚኖሩት አሁን ለምሳሌ አሜሪካ ምን አላትና ነው እኛ ላይ ጫና መፍጠር የምትችለው? ምንም የላትም። እኔ
كم تريوم دلهم مس أمريكا كفكروا جميرهم علو تبغيو تغلوا أنت رخوينكم لتسي كنا من تايت سنعكم كنتوا تغلوا I'm really curious تي أني أمريكا لنا تايت صارت قبل لنا تغلسي نتحيو نحنا نفسنا زين خلولو نحنا نفسنا نخل قبل لنا زقبر زخونا نجر كجبر يبلونا باليوم زفكروا زلوا تكون الندماء نزي مثل BBC أوتي وزل حبريتا إثيوبيا are one shock away from catastrophe ኢትዮጵያ ሓንቲ ናይ ማይ ተጠቅሞ ወይ ከምዚ ሓደ ተፈጥራዊ ፀገም ተጋጢሙ ደርቅን ተጋጢሙ ኢትዮጵያ ናብ ካታስትሮፊ ናብ ዕንወት ክትኣቱ ትኽእል ሃገር ምዃና ሓንቲ ብድሆ ጥራይ ተድልዮም ናብ ዕንወት ክኣቱ ዝብል ኣርቲክል ወፂሎ ቀፃሊ ኢትዮጵያ ኣብይ ኣሕመድ ዝዛረቦ ዘይኮነስ ኢን ስታርክ ሞርኒንግ the head of UN's food aid agency ናይቲ ተኸትብሎ እዚ WFP ዝበሃል እንታይ ዝብል ዘሎ ኢትዮጵያ ኣብ ናይ ብሓቂ ሓደገኛ መድረኽ ዘላ ሃገር ምዃና እዩ ዝነግር ዘሎ እዚ ዝኾነ ይኹን ፀገም ተጋጢሙ ወላ እውን ፀገም ከየጋጠመ ናይቲ ድቑዒ ፀገም ናይ ገለ ፀገም ኣጋጢሙ ዘሎ ናይቲ ኩናትን ዕግርግርን እቲ ኣብ ኣምሓራ ዘሎ እቲ ብሶማል ዘሎ ትገለመለ ከምቲ ዝድለ ኢንፍራስትራክቸር እቲ ትራንስፖርት ይካየድ ስለዚ የለ እቲ ሕርሻ ዝኾነ ይኹን ፀገም ተጋጢሙ እቲ ሃገር ኣብ ሰንኮፍ በፂሓ ከም ዘላ ካብ ሰንኮፍ ድማ ናብ ፀጥፊ ክትከይድ ትኽእል ሃገር ምዃና እዩ ዝነግር ዘሎ ኣሚን እቲ ሜይንስትሪም ሚድያ ንዓዖም እዩ ዝድግፍ ግን ናተይ ሞር ኣብዚ እዋን ዝክሽፍነሉ ይክእልኒ ዘሎ ቢኮዝ እቲ ኩነታት ካብቲ ክሽፍንሉ ዝኽእሉ ደረጃ ስለ ዝሓለፈ 120 ሚልዮን ኣለኒ ኢሉ መጃሃሪ ዝጥቀመሎም ዘለዉ ኤግዛክትሊ እታ 120 ሚልዮን መርገም እያ ክትኮነን ኣቢ ምክንያቱ ናይ 100 ሚልዮን 120 ሚልዮን ቁፅሪ ብዝሕካ ምናልባት እዛ ዘረባ እዚኣ እንታይ ተዘክረኩም ገለገለ እኳ ኣይትፈልጥዎ እንትኾን ኢኹም ኣብ ገለ ክፋል ናይ ሂወትኩም ረድኤት ትወስዱ ነይርኩም ዶ መንግስቲ ዝህቦ ዝነበረ ኣይደኖ ኣብ ተስዓንክ ገለታትን ረድኤት ዝበሃል ነይሩ ረድኤት ማለት ክንደይ ስድራ ኣለዎካ ይበሃል 5 ስድራ 7 ስድራ ምስ ደቂ 9 ኢና ገለ ትብል ረድኤት ዝወስድ ሕብረተሰብ እንታይ እዩ ዝደሊ ብዙሕ ቆልዑ ክህልዎ እዩ ዝደሊ ተርዲምሎም 12 ቆልዑ 14 ቆልዑ ወላ ደይብልካ ሓሲኻ እውን ተደይሒዞምካ ማለት እዩ ሓሲኻ ቁፅሪ ብዝሕካ እንታይ ትገብር ናይ ብዙሓት ሰባት እኽሊ ትወስድ ማለት እዩ ሽዑ ፅቡቅ ትነብር ተርዲምሎም ሓደ ሰብኣይ 3 ሓዳር ተገይሩ ብዙሕ እኽሊ ይወስድ ማለት እዩ እንታይ ማለት እዚ ኢትዮጵያውያን ኤቭሪቲንግ ብከምዚ እዮም ዝርእይዎ ቁፅሪ ብዙሕ እንተይብና ብዙሕ ረድኤት ክንረክብ ኢና ብዙሕ ሓገዝ ክወሃበና እዩ ብዙሕ ፀጋ ክወሃበና እዩ ብዙሕ ገንዘብ ክወሃበና እዩ ሓገዛት ኩሉ ምስ ነቐፀ ብዙሕ ህዝቢ እንታይ ክኾኖም እዩ መርገም ክኾኖም እዩ መርገም ክኾኖም እዩ exactly this is what we are watching what we are witnessing right now ምክንያቱ እቲ ኢትዮጵያ ዝበሃል ሃገር ኣብ ጫፍ በፂሑ ከም ዘሎ ስለምንታይ ቀደም USAID በቲ ሓደ ይህብ በቲ ሓደ ገለ ይህብ በቲ ሓደ ገለ ይህቦ ሎሚ ግን ኩለን ሃገራት ናይ ነፍሰን ቁጠባን ማኔጅ ንክገብራ ሽግር ኣጋጢሞን ኣሎ ኩለን ሃገራት ኤሮፓ ኣብ ታሪኾም ኣብቲ ዝኸፈ ደረጃ ናይ ቁጠባ ሽግር በፂሖም ኣለዉ ኣሜሪካ ዶናልድ ትራምፕ ቁጠባ ናቱ ከረጋጋ ኣይከኣለን ኣሎ ኤምባሲታት ንክዓፁ ፀገም የብሉ because he has a deep trouble ኣብቲ ፀገም ኣጋጢሞ ኣሎ ቻይና ቁጠባ ናቶም ብቐደሞም ኣይገብሩን እዮም ኣብዚ እዋን እዚ ድማ ካብ ኣሜሪካ ተፈኒሎም ዘሎ ካብ ካልኦት ተፈኒሎም ዘሎ ልዑል ጥንቃቐ ገይሮም ክኸዱ ኮይኖም ዘለዉ ስለዚ ኣብ ነፍሱ ዘይምርኮስ ሃገር እቲ ዝኸበደን እቲ ዝኸፍአን መድረኽ ዝፅበዮ ዘሎ ግዜ right now እዩ ስለዚ እንታይ ንርኢ ዘለና ተሰፌክተር መንጎ ሰብ ንኣብነት እቲ lack of funding እቲ world food program ንኣብነት ባጀት ዶናልድ ትራምፕ ኣሜሪካ ጠጠው ኣቢላቶ ስለ ዘላ ነፍሱ ዝኻለ ሽግር ፈጢሩሉ ከም ዘለዎን ስለዚ ካልኦት ሰባት ኣብ ሽግር ክበፅሑ ክወድቁ ከም ዝኾኑ እዩ ዝንገር ዘሎ እቲ ዘሎ ፀገም ድማ እናተደማመረ እናተመላለአን ዝኸይድ ዘሎ እዩ ካብ ነዊሕ እዋን ዝፀንሐ ስለ ዝኾነ እታ ሃገር እታ ኢትዮጵያ ትበሃል it's going to face one of the worst nightmares ዝኸፈ ሽግር ናይቲ ሃገር ብሕጂ ክመፅእ ከም ዝኾነ እዩ ዝንገር ዘሎ ስለዚ ብኩሉ መንገዲ ንሪኦ ዘለና እንታይ ኢና ንርኢ ዘለና እዛ ሃገር እዚኣ ኣብ ሓደ ሓደገኛ ደረጃ ናይ ቀልውላው በፂሓ ከም ዘላን ካብዚ ኣትያቶ ዘላ ናበይ ገፃ ክትከይድ እያ we don't know ገለ ክልተ ኣርቲክልስ ክወስኸልኩም እየ ነቲ ሕማቕ ተወሰኸቶ ስለ ዝኾነ እቲ ሽግር ናቱ ረይዎ እዚ እቲ ሕስድና ናቶም ናባና ስለ ዘልግብዎ እዚ ኣብ ስእሊ ባዕሎም ፖስት ዝገበርዎ እዩ ወላ ፅርግያ እንተሰራሕካ ወላ ኢንፍራስትራክቸር ክሰርሕ ተፈተንካ ህዝብኻ ኣብ ጎንኻ ክሳብ ዘይኮነ ሰሪሕካ ንኾንቶ እዩ እቲ ፅርግያ ረይዎ ከመይ ገይሮም ነዳዲ ፅዒነን ዝኸዳ ዘሎ ቀዲዶም እቲ ነዳዲ ከም ዝፈስስ ይገብርዎ ፅርግያ መዓት ሚልዮናት ተለቂሑ ዝገበሮ ኩዒቶም መኻይን ከም ዘይንቀሳቐሳ ይገብርዎ እንታይ ስከይብልለው እዚ በሂወት ገለመለ ዝበሃል ኣካውንት ኣሎ ፈለው ክትገብሮ ይደልኒ ቁጥሪ 1 ኣንፃር ኤርትራ እዩ እንታይ ዝብል ዘሎ ፋኖስ ስለምንታይ ፋኖ ድዮም ከምኡ ገይሮማ ንፈልጦ የብልና ፋኖ ስለምንታይ ከምዚ ይገብር ኣሎ እቲ ኣምሓራ ህዝቢ ከዚ ስቕ ኢሉ ድዩ ድርዮ ሪጋርድለስ
this is one of the greatest shames we have witnessed. I believe these destructive acts are ordered by شعبية. يا كل ነገር ما نبير تقال قبوية متفتنو. Why? مغنياتو ملسي سلا زي بلوم مش تعدم. ملسي سلا زي بلوم إذا كنت زي شعبية يزدف أزولو بمبعل كابتي بعلوم فتيرو مزولو مسجدل نبير ترا outsource كيركا نبير ترا سديدكا قال لك كون دخون قرب تنفاس ترخبنا عرفت ترخبنا كاب زبل زخيزلو زرباينا نرزلنا. Again እዞም ሰባት እዚኣቶም ነገራት ኩሉ ዓቕሎም ፀይቢቦም ካብ ቁፅፅሮም ወፃኢ ኣብይ ኣሕመድ ዝገበረ እንተገበረ ወላ ሓንቲ ክገብር ኣይክእልን እዩ because እቲ ኣብ ኢትዮጵያ ተፈጢሩ ዘሎ ፖለቲካዊ ነውፂ ናይ ግዜ ሕቶ ዳኣ እምበር ንኣብይ ኣሕመድ ካብ ስልጣኑ ንምቑሓፉ ዘይተርፍ እዩ መን ክትከኦ እዩ ከማን ኣይደኖ ኣብይ ኣሕመድ ግን ካብ መዓልቲ ናብ መዓልቲ እቲ ኩነታት ናቱ መመሊሱ ወላ እቶም ቀደም ዘጣቅዕሉ ዝነበሩ ኣብይ ኣሕመድ በቃ ንፍዕ እዩ ብራቦ ኢሎም ዘጣቅዕሉ ዝነበሩ ቀይሕ መስመር ይሰግራሎ ሓደጋ ይፈጥራሎ ክብልዎ ንርኢ ኣለና ንኣብነት ዝስምዑ እዚ ቲቦር ናጊ ዝበሃል ቀፃሊ ንኢትዮጵያ ዝምጉስ ንኤርትራ ዝኸስስ ዝነበረ ሰብ እዩ ደንቀነ ነዚ ኣዲስ ስታንዳርድ ዝበሃል ስለ ዝዓፀዋ ወይ እውን ፀጥታ ሓይሊ ናይ ኣብይ ኣሕመድ ኣትዩ ንዓታቶም ክዓስር ወይ እውን ንዓታቶም ንብረቶም ስለ ዝዘረፈ ወይ እውን ስለ ዝሰረቀ ሶሪ እዚ ሰብ እዚ ዘይቅቡል ስራሕ እዩ ብምባል ክኸሰሩ ኢና ኣለና ስለዚ ከም ንሪኦ ዘለና very disappointed ብምባል ኣብዚ ቀረባ ድማ እንታይ ነይሩ እዚ ኣብቲ ስቴት ዲፓርትመንት ከም ኣማኸሪ ኮይኑ ኣብ ናይ ኣሜሪካ ናይ ዶናልድ ትራምፕ ንክንደይ ኣዋርሕ ከም ኣማኸሪ ኮይኑ ኣትዩ ዝነበረ እዩ ስለዚ again very disappointed ካብ በቲ ኣብ ዝኸዱ ዘሎ መንገዲ disappointed ከም ዝኾነን እቲ ዝግበር ዘሎ ድማ ገለ ነገር ክግበረሉ ከም ዘለዎ እዩ ዝገልጽ ዘሎ ኣብይ ኣሕመድ ንኩሉ ብየማንን ፀጋምን ብቁጠባ ንካልኦት disappoint ገይሩ ብፖለቲካዊ መንገዲ every turn ሕማቅ ጥራይ ዘጋጥሞ ዘሎ እዚ ከዓ ናብ ሓደ መንገዲ ጥራይ ክወስደካ ዝኽእል ናብ ጥፍኣት ጥራይ ክወስደካ ዝኽእል ሕጂ ንኩሉ ኣብ ነፍሱ ተመርኪሱ ንኩሉ ክሃንፅ ዝኽእል ኣቢልካ ክትዛረብ ከቢድ እዩ ኣይከኣልኒ ይኮነን ግን ኣዝዩ ከቢድ እዩ መንግስት አንገቱ ቢቆረጥ የኢትዮጵያ ተቃዋሚዎችን አይደለም እነ እስክንድርን አልኳችሁ ጉልበታቸው ስስ የሆነውን አይደለም እነ ዘመነ ካሴን ጥሻ ለጥሻ የሚሯሯጡትን ህወሓትንም እንኳን አገኘውት ብሎ አይልም ህወሓትን ሰራዊት አለ 200 ሺህ ያለኝ የሚለው በአንገቱ ቢቆረጥ አገኘውት አይልም አገኘውት ያለለት ለኢትዮጵያ መንግስት ሰርግና ምን ሻዕቢያ ያልቅለታል ቢያንስ ኢሳያስ ያልቅለታል ሻዕቢያ ባል Yes, Shabia ከማኹም ጠራዕራ ኣይኮነን ስርሑ ይሰርሕ of course Shabia is living on your head ኣብ ርእስኹም እዩ ዝቕመጥ ምክንያቱ ውሽጣዊ ጉዳይናትኩም በዓልኩም ክትመርሕዎ በዓልኩም ክትሰርሕዎ በዓልኩም ከተተግብርዎ እዩ ዝግባእ ግን you just don't manage your own affairs ውሽጣዊ ኩነታትኩም ከተመሓድሩ ትኽእሉን ኢኹም exactly ውሽጣዊ ኩነታቶም ከመሓድሩ ስለ ዘይክእሉ ድማ ኩሉ ግዜ እንታይ እዮም ዝኾኑ ግዳይ ንምዃን ቅሩባት እዮም let's continue ሁለት ነገሮች ናቸው አንደኛ ኤርትራና ኢትዮጵያ ወደ ጦርነት ይገባሉ የሚለው እስካሁን ያልበረደለት ዜና ነው በየጊዜው ያለሁኝ የተለያዩ ዓለም አቀፍም የሀገር ውስጥም ዘገባዎች ያወጡታል ግማሾቹ ዘይ ካንት አፎርድ ሁለቱም አሁን አፎርድ ማድረግ አይችሉም ጦርነት ኤርትራም የተዳከመበት ነው ከትግራይ ጦርነት በኋላ የኢትዮጵያ መንግስት በብዙ በሀገር ውስጥ ባሉ ግጭቶች መከላከያው ተበትኖ ስለሚገኝ አፎርድ ማድረግ አይቻልምና አሁን ላይሆን ይችላል ቢያደርጉ እንኳን የሚላለ በመንግስት በኩል በኢትዮጵያ መንግስት በኩል የአሰብ ዜና ኦልሞስት ቀይ ባህር የአሰብ ዜና በየቀኑ መንሰማኑ ጋዜጠኞች ይጋበዛሉ ዩኒቨርሲቲ መምህራን ይጋበዛሉ እናያቸዋለን ቲቪ ላይ ያ ናሬቲቭ እንዲገፋ የተፈለገ ይመስላል ስለ ሕጂ እንታዮም ዝብሉ ዘለዉ ኤርትራን ኢትዮጵያን ዘይተርፊቱ ኩናት how ኤርትራ ብዛዕባ ምስ ኢትዮጵያ ክትዋጎ ትደሊ ዝኾነ ይኹን ምንቅስቃስ ዝረኣኹም የብልኩምን of course ኣብይ ኣሕመድ ለይቲ መዓልቲ ብዛዕባ ኩናት ይዛረብ ኣሎ እቲ ፀገም ግን ንክልቲኡ ብሓደ ጠቂስካ ምዝራብ ፖለቲካዊ ስትራቴጂ ስለ ዝኾነ ንካልኦት ንከተበላሹ ኢልካ ዝግበር እዩ ብሓፈሻ ኤርትራ ኣብ ዝቐረባ እዋን ክትወስዶ ጀሚራ ዘላ ስኩምቲ ንሪኦ ኣለና ሻዕብያ ነቲ ውሽጣዊ ኩነታት ናይ ኢትዮጵያ መዓት ካርዲ ዘለዎ ሻዕብያ መንግስቲ ኤርትራ መዓት ካርዲ ዘለዎ ዝደለዮ ካርዲ ክስዕብ ይኽእል እዩ ብመንገዲ ኦኔግ ድዩ ክኸውን ብመንገዲ ሸነ ድዩ ክኸውን ምስ ፋኖ ዝኾነ ይኹን ደገፍ ጌርካ ድዩ ክኸውን መንገዲ ህወሓት ድዩ ክኸውን so many cards መንግስቲ ኤርትራ እንተደልዩ ክጥቀመሉ ዝኽእል እዚ ስለ ዘለዎ ድማ ውይ ዘብሎም ዘሎ ሰብ ንሳቶም ሓንቲ ካርዲ እያ ዘላቶም ነዞም ኣብ ዲያስፖራ
ኣብ ዩቱብ ዝውዕሉ ዘለዉ ሰባት ንዓታቶም ከም ተቃለሲ ወሲዱ እዚኣ እያ ታንኮ ካርድ ዘላቶ there is no other card ካርድ ዝበሃል የብሉን ኣብይ ኣሕመድ ኩሉ እቲ ካርድታት ንኤርትራ እዩ ዘሎ ወላ እውን ብዞባዊ ደረጃ ብመንገዲ ሶማል ተኾይና ሶማል ኣብቲ ተግባራዊ ስራሕ ሓደ ሶማል ንኤርትራ ዝኾነ ዶቡን ስለ ዘይብላ ገለ ክትገብር ኣይትኽእልን እያ ሱዳን እዩ ትንኮ ክገብር ዝኽእል ሱዳን ድማ ኢፌክቲቭሊ እቲ ሓይሊ ዘለዎ ሰራዊት ናይ ሱዳን ኣብ ጎኒ መንግስቲ ኤርትራ እዩ ዘሎ ጅቡቲ እውን እንተኾነ ምስ ኤርትራ ምስ ኢትዮጵያ ኮይኑ ብሕቡእ ዳ እምበር ብግልፂ ኣንጻር ኤርትራ ዝብለሉ የለ ምክንያቱ ሓይሊ ናይ ኤርትራ ፅቡቅ ገይሩ ስለ ዝፈልጦ ስለዚ there is no any option ኣብይ ኣሕመድ ዝኾነ ይኹን ንክገብር ወይ እውን ዝኾነ ይኹን ንክፍትን ክገብሮ ዝኽእል እንታይ እዩ ንሳቶም ግን ኩሉ ግዜ ወፂኦም ክልቲኡ ወገናት ኩናት ዳሎ ከም ዘሎ እቲ ተኽእሎታት ዶ እቲ ከምዚ ዶ እንተ ከምዚ ዶ እናበልካ ስኢልካ ትዛረብ ምክንያቱ ኦፍኮርስ ትዛረባ እውን ስራሕ ስለ ዝኾነ ንስኻ ድማ ኣብ ግዜ ጨቕለት ኣልቦነት ጥርዚ ዘለወሉ ሃገር እንድሕር ኣለኻ you're always going to find something ክትዛረበሉ ትኽእል እጂ በዚያ ኣተሓሒዝና እዚኣ ኻ ንስማዓያ ምሳት ከይድ እያ ስርዓተ መንግስቲ ኢትዮጵያ ንቀይሕ ባሕሪ ብጣዕሚ ከም ዝብህጎ ምንም ኣየጠራጥርን ናይ እንዳማትካ ምላይስ ዝነበረ ሕማም እዩ ሕዚ እውን ይቕፅሉ ኣለዉ ምስ ሕመቑ ምስ ዝነበሩ ጉድለታት ክንሃንፆ ጀሚርና ዝነበርና ስርዓት እናረገሙ ንስርዓተ ደርጊ ስርዓተ ሃፀይ ስላሴ ህዝቡ ዘድንቕሉ ሓደ ምክንያት ኢምፓየር ናይ እንዳማትካ እናወሰድካ ኢምፓየር ናይ ምፍጣር ድሌት ቀይሕ ባሕሪ ኩልኩም ዝፈልጦ ብፍላይ ድሕሪ ስዊስ ካናል ምትዕራይ ናይ ዓለም ሃይዌይ ኮሪዶር እዩ ንኩልቲኡ ገማግም ዘለዉ መንግስታት ኣብ ቀይሕ ባሕሪ ብዘለዎም ስሒት ዓለም ለኻዊ ተቐባልነቶም ዓብዪ ክኸውን ዝገበሮ ምስቲ ካሊእ ናይ ማይ ኣካላት ናይ ባሕሪ ኣካላት ፀባብ ኮይና እናሃለወት ዝለዓለ ብፅሒት ክህልዎም ዝገበረ እዩ ጂኦግራፊያዊ ኣቀማምጣ ናይ ቀይሕ ባሕሪ ኣብኡ ንዝህሉ ተሳትፎን ብፅሒትን ብጣዕሚ ውስብስብ ክኸውን ገይርዎ እዩ እዚ ነዊሕ እዋን ዝገበረ ኮይኑ ሕዚ ከዓ ምስተን ሓድሽቲ ዓለም ለኻዊ ሓይልታት ኦኬ እዚ ናይ ቀይሕ ባሕሪ ክኸውን ከሎ ንቐፅል ዳር ዞባ ወልቃይት ፀገደ ሰቲት ሑመራ ብምባል ዝፅዋዕ ኣካል ክልል ኣምሓራ ምዃኑ ዝሕብር ጉጅለ ንህወሓትን ግዝያዊ ምሕዳር ክልል ትግራይ ኣብ ዝሃቦ መልሲ ሰበስልጣን ኣምሓራ ሕገ መንግስታዊ ስርዓታትን ስምዕ ፕሪቶርያን ብምጥሓስ ኣብ ልዕሊ ቋማ ወልቃይት ትግራይ ቁፅፅር ከረጋገፅ ንመሬት ትግራይ ናይ ኣምሓራ ኢሉ ዝሃቦ መግለፂ ከም ዘይቅበሎን ወልቃይት መሬት ኣምሓራ ምዃኑን ህወሓት ንሓይሊ ይዳሎ ከም ዘሎ ነዚ ንምካድ ድማ እቲ ጉጅለ ድሎ ምህላው ገሊጹ ኣሎ እቲ ንነብሱ ምምሕዳር ናይቲ ዝተወረረ መሬት ገይሩ ዝፅውዕ ጉጅለ ወሲኹ ኣብ ዝሃቦ ናይ ምንጻግ መልሲ ንሰላምን ልምዓትን ዘለዎ ተወፋይነት ዝገልጽ ኮይኑ ህወሓት ናይ ፖለቲካዊ ረብሓ ክብል ነቲ ኩነታት ናብ ዝለዓለ ጦር ዘብፅሖለ ክብል እውን ሓቢሩሎም ትማል ሎሚ ፅባሕ ኣጀንዳና ሰላም እዩ ዝበለ እቲ ናይ ወልቃይት ኣምሓራ ዝብል ሓይሊ ነሰጊዱ ዝመፅእ ሓይሊ ግን ብብረት ክገጥሞ ምዃኑ እቲ ብፌደራል ሓገዝ ዝግበረሉ ብሽም ኣምሓራ ምዕራብ ትግራይ ዝዓረደ ጉጅለ ወሲኹ ገሊጹ ኣሎ ህወሓት ከም ኣምባሳደር ሰላም ኮይኑ ክዋሳ ይፍትህን ኣብ ክውንነት ግን ነቲ ኣብ ዘማነ ዝፍፀም ዘሎ ንጥፈታት ሰላምን ልምዓትን ከም ገበን ይቆፅሮ ዝበለ ወሲኹ ጥርዓን ህወሓት ከም ልሙድ ሓቅታት ብምጥምዛዝ ንረብሓት ከውዕሎ ይፍትን ኣለውን ኢሉሎ መግለፂ እዩ ንነብሶም ምሕዳር ወልቃይት ብምባል ዝፀውዐ ህዝቢ ትኽልል ኣብ ትሕቲ መግዛእቲ ህወሓት ንነዊሕ እዋን ተሳቒ ከም ፀንሐን ሕጂ ድማ ንሰላም ካብ ዝኾነ እዋን ንላዕሊ ዋጋ ከም ዝህቦ ይፈለጥ ዝበለ ኮይኑ እቲ ብፌደራል ዝምወል ጉጅለ ን27 ዓመታት ህወሓት ወሪርዎ ፀንሐ መሬት ኣምሓራ ክብል ንወልቃይት ፀገዴ ኣካል ኣምሓራ ምዃኑን ኣብ መግለፂዋ ነፂሩሎም ከም ንሪኦ ዘለና ሕቶ ናይ ወልቃይት ዝበሃል መሬት እንኮላይቶም ካልኦት ኣከራኸርቲ ቦታታት ኣብ መንጎ ትግራይን ኣብ መንጎ ትግራይን ኣምሓራን ንዘሎ ምስሓሓብ ንዓቢታ ዝበለፀት ካርዲ ሓንቲ እዚ ናይ ሰሜን ህዝቢ ኣብ ንሓትሕዱ ንክገብሮ እታ ናይ መወዳእታ ካርድናት ክትከውን ትኽእል እያ ስለዚ ዝያዳ ከርባሓኒ ንዝኻለ ነታ ካርዲ ንዑ ክበየ ብምባል ኣብ መንጎም ሓደ ታይም ቦምብ ተኺሉ ከም ዘሎን እቲ ኣምሓራን ትግራይን ምስ ናትናኤል ኣስመላሽ ኣብ ዝገበርኮ ኢንተርቪው ከይትኩም ረእይዎ ነዛ ኣርእሲ እዚ ብሰፊሑ ተዛሪብናሉ ነርና ምርጫታት ናይ ተጋሩ እንታይ ክኸውን ከም ዝኽእል በቲ ኮይኑ በቲ ግን ኣብ መንጎ ኣምሓራን
ህዝቢ ኣምሓራን ህዝቢ ትግራይ ነዛ ሕቶ እዚኣ ዝኾነ ይኹን ኣብ ጣውላ ኮፍ ኢሎም ዝኾነ ክገብሩላ ክሳብ ዘይከኣሉ ግዳይ ናይቲ ፌደራል መንግስቲ ክኾኑ ዝፅበዮም ዘሎ ቻለንጅ ምዃኑን እዚኣ ድማ እታ ታይም ቦምብ ንሳቶም ክትክስዋ ዝኽእሉ እዮም ሓደ ክንፊ ሕወሓትን መንግስቲ ሻዕብያን ህዝቢ ትግራይ ናብ ዘየድሊ መንገዲ የምርሖ ከም ዘሎ ተሓቢሩ ሎሚ ኣብ ዝተወሃበ መግለፂ ዝተረኸበ ደጀን መዝገቦ ኣብ ልዕሊ ህዝቢ ትግራይ ቁሉዕ ፅንታ ዘካየድ ምስ ዝፈፀመ መንግስቲ ሻዕብያ ርክብ ምፍጣር ዝኹነን እዩ ምስ በለ ንውልቀ መሪሕነት እቲ ሓደ ፍንጫል ሕወሓት ግርማን ዕድመን ንምውሳኽ ዝግበር ዘሎ ሸበድበድ ናይ ጥፍኣት በሪ ዝኽፈት ከም ዝኾነ ተሓቢሩ እቶም ዘይንብሩን ሕማቕ ዝተመልኦም ዝበሎም ርክባት ጠጠው ንኽብሉ ዝፀውዕት ፖለቲከኛ ኣብ መላእ ዓለም ዝርከቡ ተጋሩ ነዚ ሓድሽ ፅምዶ እዚ مقلاس قلاصم كحيل كم زقبا حبيرو زوقت نريو لنا صمدوتات زي متكلاو صمدوتات مش شعبيا امنتاي برك بصيحلوت منافح اتي بروباغندا نريو زلنا حزب تግራይ مريتو تغوبيتو حزب تمزابيلو እዚ ሸለል ኢሉ ክሓድር ዝኽእል ህዝቢ ኣይኮነን እዚ ሸለል ኢሉ ክሓድር ዝኽእል ሓይልውን ኣይብሉን እንተኾነ ግን እዝውን بزي تجبأ من جدي نربح خلنا بزبزكا هزبين هم سمعتن حرق عنن كأتن دا جبركا أما ساميسكا مش شعبيات أمرك فتريان دابل كاز جبر زلو خيدي هزب المملس وين هزب زحالي خمزة يكونا كسمرلو يجبا كاب تصفى مقراط انت بتاتين كا أبجهن مهان مقطعون زتود بقى على سمجبار ناي advocacy قال سمجبار ناي public diplomacy قال سمجبار بدايسبورا خطر زخيل صعنتو ام مفتار كتجهن بيت مخري تخرت غيرو قالسن صاوعت نغبر زلو كابينه يبلنان ناي تግራይ كخونه يخيلن وكاله يكونن زلن ناتنايل مسناتنايل اسمالا شاب زغبر كو انترفيو حنتا قد اسي زربا زحبن زربا نزي كنتات زين دحرجو مرداتا كوننا غل زخلو وعلاتات اخيباتات سيمينارات اب تግራይ زغبر كله افل زلون قال اكل زخفلون فاند زغبرون مخاني زنقر كل غزيت مايكروفون زغربلهم نتو على زغبرلهم نتسال زخفللهم somebody is paying for this and the guy who's paying for this whoever he is نت اجندا نسي زغبرو نات اجندا دمايم كمزي بسمعت ويكا بباشن تزاربو لك كمزي هوليوود فيلم خويني تسمع عنه مخنياتو زركبه كندي اخي باي زكايات ابز هاجر زي كندي منتاي باجتي زلو خاتبن اتي ገንዘብቲ ابو علاتات ካብ ዝገብሩ ወስ ኣርዳግ መህንፀ ደይ ክግበር ዘይክእል ስለምታይ ኣነስ ኣብ ትግራይ ሲ ዲጋ ከመርቆ ይፈልጥኒ እዚ ኩሉ ዋዕላ ዝግበር ክንደይ ዲጋ ምሰርሐ ነይሩ ብዘይ ቃል ዓለም የድብለኩም ዘሎ እዚ ኩሉ ዋዕላታት ዝገብርዎ ርግፀኛ ክንደይ ዲጋታት ክሰርሕ መኻለ ነይሩ እቲ ህዝቢ ዘድልዮ ድማ ዲጋ እዩ وعلى يكون وعلى اي صلاعن انديو ግን كل ነገር ክትሪኦ ከለኻ ያ just a kind of critic يكب ዝዛረብ ዘሎ ወይ ኣዶም ጥቆ ዝዛረብ ዘሎ ቅድሚ 2 ዓመት ካብቲ ኩናት ክመጹ ከለዉ ዝመስልዎ ዝነበሩን ሕጅን ዓበ ፍልሊ ገይሮም ኣለዉ ምክንያቱ they are earning good money ትዛረብ ኣብ ማይክሮፎን ትመጽእ ገለመለ ስለዚ እቲ ናይ ምዝራብ ቦታ እናዓበየ ይመጽእ ከም ዘሎን እቲ ኣብ ገጠራ ዘሎ ህዝቢ ግን ህይወቱ ክቕየር ኣይክእልኒ ምክንያቱ there's nothing changing no change ዝኾነ ቼንጅ ግበር የለን ኣብ ተዓዶም ስለዚ እቲ ፖለቲካዊ ስቂልካ መምጽኢኻ ኣራሲንካ ብስምዒት ጌርካ ከምኡውን እቲ ካብቲ መንበሩ ዝተሰጎገ ጌታቸው ረዳውን ነፍሱ ዝኸኣለ ኣብ ህውተታ ያትዩ ዘሎ ስምዑ ኣብዚ ኣነ ኣብዚ ሕዚ ሰዓት ውትድርናና ከም ብሓድሽ ክፍተሽ ኣለዎ ዝብሉ ነተለና ጀጋኑ ኢና እወ እቶም መራሕቲ ሰራዊት ጀጋኑ እዮም ፅቡቅ ግን ዝገበርናዮ ውትድርና ኣነ ሕዚ ريفلكت قبر له المصحف يفتن له نحزب تግራይ ንቁጽሙን ዘይመጥን ኣስዩም ዝገብር ዘይነጽፍቅ ዓላይ ህዝብ ለና ኢሉ ኣስዩም ዝገብር ናይ ውግእ ቅዲ ኢና ንኽተል ነርና አይደለም ሕዚ ኤርትራ ሬላቲቭሊ ስፒኪንግ ናይ ህዝብ ትግራይ ቁጽሪ ልዕል ስለ ዝበለ ናባና ተጸጊዖም ገገለ ናይ ኤርትራ መራሕቲ ናባና ተጸጊዖም ዘለዎም ናይ ሰብ ሓይሊ ሕጽረት ከካሕሱ ይፍትኑ at whose expense بناي تقرأي ما نسي دم هلونا إرتراح ترجع محساون جيجايو بناي هلونا بناي تقرأي إكسبنس زخون إعلامنا من فس أم حساون جيجايو هذا تقرأي وتدرنا هم تقول كوي أو نقول وتدرنا فورس ملتيبلاير صنتك تكنولوجي صنتك تزي حسيونا شديش شو عتميلين حزنا بهمان ويف تاكتكس وزجبر خوينا بس خوني يكون من قد هنسعرين لأن زي مؤمن
فولي طبب يدل بتجوار زرقوه ثم بلصات بهلو تدرات زي فولتيا احنا مهندساتنا نوافر لنا مهندسات كنا نسوق نيرنا كاين فيرسوس انا قلنا نسوق نيرنا ناتي حلو تكون ساعات كاين فيرسوس قولوا كده اجي ጌታቸው ረዳ ነቲ ኢሞሽን ናይቲ ህዝቢ ታች ንምግባር እንዲሁ ቁጥሪ ሓደ ንህዝቢ እቲ ናይ መንግስቲ ኤርትራ ናትኩም ናይ ትግራይ መንእሰይ ወሲዱ ናቱ ሕፅረት ናይ መንእሰይ ንስኻን ከማኻ መራሕትን ነዛ ዘረባ እዚኣ እናደጋገሙ እዩ ነቲ ህዝቢ ትግራይ ኣብ ጎል እትይዎ ጎል እትይኹሞ ድማ ሕጂ ሪፍሌክት ትገብር ኣለኹ ኢልካ መፅሓፍ ንክትፅሕፍ ንዑኻ ክሸይጥ ኢኻ ማለት እዩ ኤርትራ ክንደይ ብዙሕሎም ብዘየገድስ እቲ ስኻ ፎርስ ማልቲፕላየር ትብሎ ዘለኻ ኣብ ሰውራ ከለዉ እዮም ዝፈልጥዎ ሶም it's not about the numbers ቁፅሪ ብዙሕ ህዝቢ ኣገዳስነት የብሉ ማለት ኣይኮነን ግን ብቁፅሪ ኩሉ ግዜ ዕፅፍታት ናይ ህዝቢ ኤርትራ ምስ ኮንካ ኢኻ ሰራዊት ናይ ኤርትራ ግን ኣብ ቁፅሪ ዝኣምን ኣይኮነን there's a hidden secret ኢትዮጵያን ክርድዎ ዘይክሉ ብዛዕባ ኤርትራ exactly ነዛ ሲክሬት እዚኣ ክርድዋ ስለ ዘይፍትኑ ድማ ኩሉ ግዜ ኣብ ኢድ ኤርትራውያን ክትወድቁ ኢኹም and this is history ማለት ከምዚ ንምምካሕ ንትዕቢት ንዘረባ ኢልካ ትብሎ ኣይኮነን ታሪክ እንድሕር ገንፂልካ ግዜ ድሕሪ ግዜ ኩሉ ግዜ ኣብ ኢድ መንግስቲ ኤርትራ ኣብ ኢድ ሰራዊት ኤርትራ ምስ ወደቕኩም ኢኹም ምክንያቱ ንኣብነት እጅሲ ኣብ ትግራይ ዘሎ ህዝቢ መንእሰይሲ ንሻዕብያ ክሕግዞ ስለ ዝኽእል ቁፅሪ ስለ ዘለና እንታይ ቁፅሪ ናትካ እንታይ ካባኻ ዳ ኣምሓራ ይበልፅን ካባኻ ኣምሓራ ዳ ፀቢቆ ይበዝሕን ብቁፅሪ ተኮይኑ ኣምሓራ ዳ ይኮነ መዓልታዊ ምሳና ስርሑ እናበለ ናይ ፋኖ ዘረባታት ንሻዕብያን መንግስቲ ኤርትራን ክጅንጅኑ ዝውዕሉ ዘሎ ስኻ መንዲኻ እንታይ ቁፅሪ ስለ ዘለካ ወይ ካ ፍሉይ ቁፅሪ ስለ ዘለዎ ኤርትራ ንዓኻ ግቡጥበጥ ክብለልካ ድሓርካ ንመን ምህራም ኢኻ ቁፅሪ ናትካ ክገድሶ ቁፅሪ ናትካ ከለካ ከይተተንከፍካ ከለካ ዳ ይኮንካ ምስ ኤርትራ ገጢምካ ኣትሊስት ንኤርትራ ኢንቫይት ጌርካ ናብቲ ኩናት ክትትዎ ብፍላይ ጌታቸው ረዳ ንስኻ ኢኻ ኣብ ቴሌቭዥን ወፂኻ ሚሳይላትና ኣገደሲ ዕላማታት ነስመራ ንኤርትራን ክሃርም እዩ ዝበልካ ዝገበርካዮ ድማ ስለዚ ናብ ኤርትራ ዘቅልዕዎ ነታ ፖለቲካዊ ሂወት ጠልጠል ኢላ ዘላ ፖለቲካዊ ፀወታ ናቱ ንምድሓን again ልክዕ ከምቲ ናይ ኢትዮጵያ ኤሊት ብወጋ ናይ ኤርትራ ክገብራ ዝፍትን ዘሎ ኤርትራ ሓገዝ ናይ ተጋሩ ሰራዊት ደልየ ወይ እውን ገለ ይበለትካ ተርዲኹምሎም ሕጂ እውን ተጋሩ ህወሓት እዩ ንኤርትራ ዝደልያ ዘሎ እምበር ኤርትራ ኣይኮነ ዝደልዮም ዘሎ ኤርትራ እንድሕር ኣብ ውሽጢ ኢትዮጵያ ፖለቲካ ክፃወት ዘልዩ ንዓኻ ገዲፉ ምስ ፋኖ ክሰርሕ ይኽእል እዩ ብቁፅሪ ሰማ ፀቢቖም ይሕሽም ፋኖይ ድማ ንፁር ዝኾነ ዕላማ ዘለዎ እውን ስለዚ ንኤርትራ ፅኢልኩም ፖለቲካዊ ፀወታ ናትኩም ዝጠፈሻ ኣብዚ እኳ ሓደ ትግራዋይ ተዛሪቦም ነይሩ በኣ ጌርና ክንውዲ ኢና ብዘሕፍር መልክዑ ርክብ ስልጣን ኣብ ኣዲስ ኣበባ ገይሩ ኣነ ብጣዕሚ ዘሕፍረኒ ዘሸማቐቀኒ ትግራዋይነተይ እውን ሓደ ግዜ እንታይ ድና ኮይና ኢና እንታይ ኢና ምኾን ዘለና ዓበይት ግድ ኣለና ኢና ፖለቲካ ዕብዳን ግዲ መፂና እዩ ዝበል ኩሉ ሰሙን ወርሒ ዝሓለፈ ወርሒ ብኣግባብ ማለት ወዲኡ ክልተ ዓመትስ ከነሰናብቶ ብክብሪ ንኽእል ኢና ዘገልገለ ፕሬዚደንት እዩ ዘገልገለ ጥራሕቲ ይኮነስ ኣብ ናይ ትግራይ ዲሞክራሲ ናይ ባዕሉ ነቲ መቐይሮ ዝኸውን ስራሕቲ ዝሰርሐ ዓፈናታት ዝነበረ ናይ ዲሞክራሲ ዝበል ናይ ስርዓት ሕፅብፅብ ኣቢሉስ ዘስተሐይ ንሕወሓት ብጣዕሚ ይጠቅም ሕወሓት ግዜ ወይ ፈልጢ መን ይገዛና ነይሩ ሻዕብያ ይገዛና ነይሩ ይግደፍ እዚ ትኽበሮ ጥራሕ ኢለለካ ባርያ ትግራዋይ ስምዓዝኻ ነብስኻ ውፅኢኻሲ እዚ ትግራዋይ ሃገር ይኹን ጣብያ ክመሓደር ሃብሊ ትኸሪና ካኢና 4 ነጥቢ ቁርስኻ ፍለጥ ሻዕብያ ዝበሃል ግን ጎይታ ሕወሓት ፈጣሪ ሕወሓት ሸውዓተ ወለዱ ተደሊ ተንበል በረኻ ተደሊ የውፅአካ ተደሊ የጥልቐካ ስቃይ ዝኾነ ሻዕብያ ግን ንህዝቢ ትግራይ እናገዘአና ነይሩ ህዝቢ ትግራይ ሕወሓት ግዜ ናይ ፈፂ ኣነ ሕዚ ረጋጊፀ እየ ሻዕብያ ዝበሃል ሓይሊ ኣብ ኤርትራ ኮይኑ ሃብል ገዛእና ለነበረ ኤክስፔክት ገይረ እያ ኣነ ሕዚ ኣብ ዳነኻ ትግራዋይ ስልጣን ነይርካ ካበይ ዳነኻ ለኦሮሞያ ታሊለዩ እየ ኢልካ 27 ዓመት ወቃተ ኦሮሞ ዝበሃል ሓይሊ ኢትዮጵያ ዝበሃል ሓይሊ ስቁል ብውርሱ ተገዚኡ ኢልካስ ለሚልካስ ላሎ እንደገናስ ላብ ትግራይ መፅኻስ ለትግራዋይ ዝብለካ ኣለኹ ትግራዋይ ተመሓድሮ ይትኽእል እዩ ወርስኻ ትፈልጥ ማለት እዩ ህግደፍ እዩ መንግስትና መቸም እንተስ ካብ ብልቦም እንተስ ናይ ህውተታ ንሰምዖ ዘለና ዘረባ መቸም ምስማዕ ጥራይ ስቕ ኢልካ ምስማዕ እዩ ኣይ ቲንክ ሻዕብያ ተፀሪፉ ተዋሪዱ መንግስቲ ኤርትራ ተፀሪፉ ተዋሪዱ ኩሉ ዓይነት ቋንቋ ተዘሪቡ ኣብ መወዳእታ ግን ሓያል ኮይንካ ተወፂኻ እታ ትፀርፈካ ዝነበረት መልሓስ ክጅንጅነካ እያ ትውዕል እታ ተቆናፅበካ ዝወዓለት ዝነበረት መልሓስ ተመሊሳ ከተመጉሰካ ጅግንነትካን ክብርኻን ታሪክካን ከተጉልሕ እያ ዕድመ እንድሕር እቶም መራሕቲ ናይ መንግስቲ ኤርትራ መራሕቲ ናይ ሻዕብያ ነዚ ክርእዩ ዝበቅዑ እንቋ ሓጎሰኩም ምባል ጥራይ ዘድልዮም ምክንያቱ ትማሊ
كل عينة صرفي قبل اللي زور زنبري حيال كين كانت توصيق أب هيوت كاب نفسه كنا هنت كمالو زلنا سبات أبقى زوخا نلعلق ديب كلها كتعرفوا خان كداخل مخان فتنوا كل يوم لعلم زديب كاجن كم زان شعبية ملحس قمت ليلا شعبية يتسب عايز ولا كذا ولا كومي تاريخ هيوت كوميو مستعود كا كل سبيد زمرالكا ولا كل يتطلع كذا نبري زمرالكا مبش كمان تطلع كذا نبري زيادة يدفتوا كشو زي هي وابنتنا نرجع لنا نتوم زيت واحد طلهم دمان سكرج أنصار إسرائيل سلمتاي إسياس أنصار إسرائيل كوين مسلكا أنصار إسرائيل سلزخونه يكون أنصارنا سلزخونه إسياس أنصارنا سلزخونه إسرائيل كمان أيوه زنا إسرائيل زانتا زنا إسرائيل تاريخ نحنا زانتاي نابتي نا إيران نا إسرائيل أتوكرنا خنزارب إسياس أفوركي مس إيران مسارحي كم حوتي وزات حماس وجينو إيران الحوتل إن هذا قفة أنصار إسرائيل يسرح جزء نحنا كم إسرائيل استراتيجي قوام ربحان سقعتنا لنا بزي ما خلاي مبرق ويكي حري سلازم مس أوريتا وإسرائيل تنايو إسرائيل نحبر يكون بحالا ألنا مبارو أساسي كام زي السعيد زكا قد زبلو إثيوبيا وجبرت سلوزنا أبز زبلك فيديو يا ني إثيوبيا حتحلوا يا بحر نايلوس حليفهم كوي وموكيم تبحرنا حجي نحنا حجي انتاينا نرجع لنا مسيلكم I think إيرترا أتي أنصار إيرترا زك على زنبر السب قدم قرب تسفاسل زنبرو مسيناي تقرأي كله هو حاد قال لك شادن كله زي زربا زي سمع زربا ينير لو مجن ناي بحق ودوقات مخانم كم معلتي أفهم مسكفتو ودكتهم يمزنوا جرزلهم إسرائيل سنتسلم تسي كم هباي تقصر هجرسي يا أين عخاس بفلو يكتريكا who are you أي هوداويان أسلام نزخونه كمان كبرت نزي تبهجر وكويته تجمتيلو جسن إسرائيل كم صار غير غلط فتن زلوا رسن تزلوكا تما بقزاز قتلوا زلوا سبات دك مريتين دك رسن يمنيرهم but the guy doctor يخاز بالزي no they really the doctor is bad أنا سنة بحكي حزينة common sense كمان زي بلو إسرائيل زبال نتاب كبابي زو خدو زلو كنتات ريو يا هجون السنة تزبلو زلو قرب تلي إسرائيل سلزغمت قال بقى نتي شم إسرائيل بروموت قبرا لو ادفرتايز قبرا لو سلزبال سبو كبرتات كوهابي يغل قوني you guys are lost أفيكم يوم already ممليس كادمات فا نتي نايتفات انتايبلو أبقد قواد مساعتها كتقبرو زقباكا مقعاتي خاخة قوار زالة كازياتهم قد مقعاتي قوار سنيم ممليس موش تقصهم يمساعتو زلو but it's good to see هذا بحدا خن ريامينا ودكتهم صادم كو حنت درف لنا نايمن مخاناس نسوم نتحت كخدون احنا نلعل خن كيت كن راقبينا تبل زربا درفنا يراب قال تفلطوا نقروا لي ابزن ريال لنا تي نيرترا نتحت كوسز دلين بعلو تحت خيت كل يرترا على خد كيت كلا من قدي كم زي اليفيتر كلتا زراقبه كومينا نرزل لنا let's continue to joke أبايتا شعبي زبال كم زي نحن عم كلامنا ولا حدا يلن ولا حدا ذي مقالة ذكرنا له أديس أبا ذكرنا له شيء بس خير بس حليفهم زبال كم زبالك كم فاشل عينت نرى سيد فم خمس لو نفلت حتى يفنى على تكوس نقول وين قاينا قرنا وين أول حس حتى كيف متقاس تليفها مالته تليفها هاي ده أم مبزز الزاربو تاز سبزي كلاس فحيلاتيا ورح جيركا وشتمريت إثيوبيا سي شعبيا سي نبعلوسي إثيوبيا خلقها بتمريتنا إثيوبيا خلقها بزح حليفهم كلها خلوسي كرد كان يرور سخات سرحنا يرتزغون تردي خاني ناي شعبيا منفسي أقول له دبلو خاد له فرنس لزول برسوم مبر شعبيا دابت مريت كويلن كإذا سخات زربا زلقا مريتنا يرترا زقاتم زربا يكونن ناي فدرال سراويت بزلو وين واحد سراويت بزلو زبلا كيلنا بيرتراكو أبي إثيوبيا جن أبروسهم سفره الشعبي أبروسهم سلزغمت حلف قبل قالوا نسوز حلف زلوا يزمسلهم نسخة خاص نعخاص كتكسي لهم سأمريتنا إثيوبيا كأتو ماي جودنس نبى أنا كم زي لكم يكتم حجي إذا سبب زين يرترا قداس سبيو سلمتها قداس قينو إتي تقاوم زبالز نبران ترى يرترا تقوم خمسة يبلو نا يرترا تفعل زمننا مخانو زين رسب انترلو سبب زي سلازم سبب زي نتي بشم تقاومة تحابيو نير فرح حدا كورد سرح زنبرة سبزة دناقر زنبرة إكسبوز كم زخون زقبرون
ሓንሳብን ሓዋሩን ካብቲ ፖለቲካዊ ፀወታ ናይ ኤርትራ ተጓሒፍን ኣብ ዓቢ ገፁ ክወድቕ ዝገበረ እዚ እዩ እዚ ሰብ እዚ ባዕረ ክንደይ ፅቡቅ ገብር ኣለኹ ነበረ ናይ ብሓቂ ነቲ ቃልሲ ዝበሃል ዝነበረ ተቃውሞ ዝበሃል ዝነበረ ዝቆተሎ ተስካር ናቱ ዝበልዐ ሰብ እዩ ብተስካር ናቱ ድማ ዝናበር ዘሎ እዩ እዚ again ነዚኦም እናሰማዕካ ነቲ ኩነታት ኢንጆይ ኢኻ ትገብሮ ቢካዝ these people are like ኣይኮነን ሻዕብያ ከኣትወካ ኣወል ናብቲ ዶ ምስ ቀረበደ ኣይኮነን ኣውያት ገይሩልኩም ዘሎ ብዝኸትኩሞ ኣወል ከም ዝገበረ ኣወል ከም ዝኾይኑ ኣወል ጥራይ ክብል ዝውዕል ዘሎ ገለገለ ሰብ ድማ I think እቲ ናይ ኣወል ሕማም ዳርጋ I think ናብ ዕብዳን ገፁ ወሲድዎም ከም ዘለውን ክንርኢ ንኽእል ኢና ዕብዳን ኢኻ ክትብሎ ትኽእል ምክንያቱ ካልእ መግለፂ ክረኽበሉ ይከኣልኩና ኣወል ዝተቃለሰ ፕሮፓጋንዳ ንዓኻ ካብ ትግራይ ሰጊግካ ትግራይ ካብ ትግራይ ሰጎል ይክእል ንሕና ብልቢ ትግራይ ሓንሳብ ክትብል ጌርካ ሎሚ ኣብ ልበ ትግራይ ራእታ ካብ ትግራይ ሰጊግካ ማእስ ካብ ትግራይ ነይርኣነ ኣነ እኮ ኣብ ልቢ ህዝቢ ትግራይ ዛረካሉ ካብ ልቢ ህዝቢ ትግራይ ወፃኹን ኣይሰጉ እቲ ልቢ ትግራይ ስመፃወቲ ኮይኑ ኣነስ እንታይ ኮይኖም እዮም ዘይመለሱ ሊለ ነይረ መሊሶም ልዮም ከዓ ኣብ ልቢ ህዝቢ ትግራይ መካሲ ልቢ ትግራይ ኣብ ልቢ ትግራይ ኣለኹ ዲ ዝበለ ኣብ ልቢ ህዝቢ ትግራይ ዛረካሉ ካብ ልቢ ህዝቢ ትግራይ ወፃኹን ኣይሰጉን ንኸ የለን ኣወልካ ኣብ ልቢ ህዝቢ ትግራይ የለን ልቢ ትግራይ ሲ ደንጎላ ገደማ ምደ ይኮነ ደንጎላ ከዓ ደዲ ወፍቲ ልብና እንታይ እዩ ደንጎላ ዝመልአ ዲመስዮ መጓይ احنا ልብና ደንጎላ ይብሉን መቸስ ብስጋዕ ንፈልጦ ኣብ ልብና እንታይ ክሰርሕ ሞ ደንጎላ መኮራበብ ይብልና ኣብ ልብና እሱ ደንጎላ ምክሩባብ ዓለሙ ሳያት ዓለሙ ካሊእ ዓለም ደይብሉ ሰብ ኣብ ልብና እንታይ ክሰርሕ ካኣቱሞ ካልእ ዓታይ ክረብሕ ኮይኑ ሞ ረብሓ ዘለዎ ሰብ ይብልብ ሰብ ካኣቱ ዝኽእል እዚ ንባዕሉ ዘይረብሐሲ ንመን ክረብሕ ድማ ልቢ ትግራዋይ ካኣቱ ትብግልጽ ክዝረቦም ዘሎ ብግልጽ ክንዘራረበሉ ድሕሪ ሕጂ ምክንያቱም ጉልባቦም ቀሊዖም ስጋዕ ድመፁ ከምዚ ኢሎም ኣብ ትግራይ ኣብ ልዕሊ ትግራዋይ ቀንፀላይ ገበር ገለና መባል ድሕሪ መፅኦም በቃ ብግልጽ ምዝርራብ ድሕሪ ሕጂ ጋዕ ሕጂ ብትዕግስቲ እናሓለፍናኩም ኩሉ ትገብርዎ ጎስጓሳት ኣብ ልዕሊ ትግራውነት ትገብርዎ ጎስጓሳትን ኣብ ልዕሊ መሪሕ ውድብና ሕወሓት ከዓ ብፍሉይ ትገብርዎ ፀለመን እናመሳሰልኩም ሕወሓትን በቃ ኤክስፖዝድ ኮይኖም እዮም ዞን ሰባት እዚኣቶም ቢግ ታይም ኤክስፖዝድ ኮይኖም እዮም ኣወል ንእሽተይ ምንቅስቃስ ዝገበራ فعبتني يتيلوم قبل بتقرأ يلخا ولا أبجبات تقرأ يلخا you're getting outside كابت صوتا تبقى حفل لخا بيمان ساقامن كاكو صفعوهم جميرهم زلو that's really interesting صمدو بزح عند حر باساتشاتكم كبير زل نقرات لما أقرأ لي إذا بزي نحطوا ساتشهم حضرهم ناي بحق إيه زيادة نشتي تبها لي أزيا نقرات يغلطف لي مالتي يغلطف سلطة له زي سيمبل يا زي خم انتروداكشن وغيرهم كوتوس دوا نشتي كاب شكوريا نا حبات خطيرو زخيل نغير في التاريخ قريب كاب شكوريا نا حباتات حدش نغرات نايقدن يخمعوا لبز خوابه مالتي نايقد معوالتات خمسيو مالتي حزب زقب مانم مويالي بصحات مويالي خيدو ابي بصح زمص نيروبي بصح زمصكو ኦሮሞ ታይ ኦሮሞ አው ተሻግረም ዝመጽ ማን ይጥይቆይ ጥያቄ ይውለም ጉዳይ እንተልይኩም ስኻት ኣብዶብ ዘለኹም ጉዳይ እንተልይኩም ማንም ጥያቄ ይውልኩም ዳጽምዶ ጉዳይ ጽምዶ ብዙሕ እንድሕር ባሳች ያ ትሪዋ ኣለኹም ታ ጉዳይ ናበይ ትኸይዳላ it's a very very interesting time ነዚ ጉዳይ ሲ ከም ሓላፍ መገዲ ይኮን ክንሪኦ ዘለኹ ኣብ ማእከሉ እየ ዘለኹ ናይ ኤርትራስ ትፈልጦ ኢኻ حق تعيش عينتها نعي صرفي كم كتصرف سوري بانجلش انسان انسالتي هاتل كتزارب كلها بتقرني حالي اطح نيرفاس فلتها قداسي كنت هلاوي لا انا كنت هلاو ناي وش تعدست فلت اي خصبو غير كمالتي زي باي ذا واي حدا ود شوعت عمل حتى كاسكم نقرا قليل عند انت وي داني اي تردكم عايز ولدن كناتو لنا ابز ساعات زين وش تعد تو ندحر تباهيلو سي كنأتو خنكل لنا نزع دلاز خنتقوم الله خنكل لنا ختبل كلها خا اتس ان انسلت باي ذا واي نتي نوش تعد كوم خبلك انا خا مالتي نزل نحر كم صرفو سيد كايو نزي كنتات زي تتمالت مالت باسر بيتات زحلف حسب نت سرعات كم كبر ايد زفلطو كاب غوربابتي ابي الله خستو اندابله اندادله ابي الله خستو اندابالو اب ايثيوبيا تقاومتم سنا زنبرو اب ساعات زي ابي كم زلو تزنغركا زي يملس كالي نعي مالتي اجي كم ذا عينت سرعات زي ما حضروا زل هاجر دحن اتوندو
أتيناس تنتقملوا تعدل كتب لك خان إذا أصير في إيمانتي أتوم أنا نات نزانا دانيال وسخابيلا قبل لهم exceptional cases ناتقسكا 70-80% من سينا إيرترا كم زون سوز قلت أزور سبيشال ناي بيتفرد cases اللهم سبات هيكونوا أوكي I mean كبير ترى كسريق دوت أسبونه كله سريقو كم زوات منقسس لدي زارب جن بوليتيكاو تجمع كم زلوا جريد شيت someday حدا ما عرفت زكونة تزك إيرترا إنفلاس لزغوني كونكون أبسفل عليه لازم نبروز سفل عليه حلافنتن جنزبن زحزوز نبر سباتون كون يروميم وتيوم على ودقة أنت غينا وتيوم نفلت إبلنا ترجعهم لهم إن ني كالوت ني إثيوبيان قال لك زارب كله سبزاي فلت كنت زارب زلمة مالتي دليت زارب غليو إيرترا زارب كلهم we know each other نفس وقفنا نفلتنا بس إيرترا كابي وت سلمتاي وتي له دقة ما نفلتنا مستير هيكون نزي سيكرت هيكون نغالط سبات كم دليت كزار ولا متخلقة إيرترا زارب كله بقلت مزراب كدلي yes cases are exceptional cases are national security حتى زنبرة أنا هجرة ودحنا تجمعات زنبرة استفل عليه case are لك كم كالوت هجرات يزبل كازلو كم كالوت هجرات قدينا إيرترا كابنا يوكرين فلي ريون يعني نيرترا كيس قدامه مسمن كتوادر ريز لك مس يوكرين كاب يوكرين زخونه من سيكوت تترخيو يرشان ترى كونس بتانكي رجاز كمان سرچ غبرو كاب يوكرين كوت بقلاي دوسدوم اب بጫካታ ዝጠፉ ዶባትና يوكرين كمي لبصنع بتريكولاتات عاطيو بدرونات كم زحلو كيتكم تشغبرو سلمتاي كم خوينم هاغراو دحنت ስለዝحتت يوكرين كم مبارا كنا ስለዘላ تكوينا زطلب ነገር ትገብራለ ኤርትራ ድማ ኤግዛክትሊ ከም አይነት ሲቹዌሽን ይዘለዋ ኔርዋ 80 ሚሊዮን 100 ሚሊዮን ዝብል ሰራዊትን ታንክታትን ሒዙ ንሙሉ ሃገራት ጎረባብቲ ሒዙ ነታ ሃገር ከጥፋይፍትን ነይሩ ስለዚ ኤርትራ ኣብ ሓደ ጽኑዕ ዝኾነ ሃገራዊ ድሕነት ሚሽን ያ ነይራ ነዚ ንምሓዝ ድማ ኩሉ ዝከኣላ ትገብር ነይራ ስለዚ ኣከምዚ መድረኽ መንግስቲ ዝደልዮም ብናይ መንግስቲ ሕቶታት ዝሕተቱ ሰባት ከም ዘለዉ ክእሰሩ ዝኽእሉ ዝድለዩ ሰባት ከም ዘለዉ ፍሉጥ እዩ ዝበፅሕ ሰብ እንከም ይኮነን ዳስ ዋይ ድማ ንዓዱ ክምለስ መንግስቲ ዌልካም ዝብሎ ዘሎ ዝበፅሕ ሰብ ሃገራዊ ኣገልግሎት ስለዘይከኣለ ክፀንዕ ስለዘይከኣለ ነቲ ሂወት ስለዘይተፃወሮ ወፂኡ ኣሎ ኢቭን ነቲ ካብቲ ሃገር ወፂኡ እቲ ኩነታት ዓያሹ ስለዝኾነ ይኮነን ኣብ ኤርትራ ገዛውቲ ስለዘሎም ኣይኮነን ምስ ህዝቦምን ምስ ሃገሮምን ደው ኢሎም ዘለዉ ገዛውቲ ዘይብሉ መሊእ ሰብ እዩ ኣይ ዶንት ኖ ውሕድ ሰብ ህልኾን ገዛውቲ ዘለዎ ኣነ ባዕለይ ገዛውቲ የብለይን ኣብ ኤርትራ ገዛ ስለዘለኒ ይኮንኩን ወይ ካልእ ሰብ ዝበፅሐ ሰብ እዚ ገዛ ዝበሃል ኣብ ኤርትራ ገዛ ካብ ዘይስራሕ ዓመት ገይሩለኒ ዝበሃል ዘሎ ኣበይ ተሰርሐ ገዛ ዳይ ንዑ ክሕሉ ኢሉ ወይ ትካል ዘሎ ትካል የለን ዶ ይኩንኩን ትብሉ ዘለኹም ኣብ ኤርትራ ናይ ምንታይ ትካል ዳ ከድሕን ኢሉ ሰብ ዝድግፍ ዘሎ ስለዚ unreasonable ዝኾነ ኤክስኪውዝስ ግዜ ወሲዱ ጠፊሹ ተጓሒፉ ሕጂ ኣከምዚ ዓይነት ኤክስኪውዝስ ሸንኮለልና በልካ ከተታልሎ ትኽእል ሰብ ስለዚ የለ ንሽተይ ሰሚዕና ክንሓልፈ ኢና ግን ኣነ ፈልጥ ስኻ ትፈልጥ ዋላ ብሰምዕና ዘሎ 99 ካብ ሚእቲ ገጾም ተራ ይፈልጥ እቲ ትገብርዎ ድሩት እዩ ሕጂ ሓደ ዓይነት ክገብርዎ ዝግብኦም እዚ ምባል ነዚ ቃልሲ ዘቃላጥፎ ዝሕግዞ ንሃገር ዝጠቅም እምበር ከምዚ ዓሻ ኮንካ ሓንቲ ደይትፈልጥ ኮንካ እሞ ኣብ ገለ ነፀሩ ዝብል እዩ ዋላ ተድኸይ ስምዓስ ብናትና ምኽሪ ብዕሽኖ ተድኸይድ ኮይኑ ግን ግድ ሓቂ እንተኸውን ይመስለካ ኣብ ዘንድ መፃ ኣዋርሕ ክንርኢና ኣይሆም ንፅቡቕና ግበሮ ምክንያቱ ስርዓት ንኩሉ ነገር ርግጥግጥ ኣቢሉ ሰብ ከም ድፈርሕ ወይ ሰብ ከኣስር ገለ ደሰናብል ነገራት እንተዳርዩ ኣብዛ ዓመት ዝብል ዘለኹ ኣይተገብረን ኣይኮንኩን ዝብል ዘለኹ ቅድሚ ሕጂ ክዕፆ እዩ እንተደይኮነ ከዓ ብዙሕ ተስፋታት ድህብ ነገር ክንርኢና ማለት እዩ ሕጂ እቲ ዕሽና ዝቁፀር ዘሎ ሕጂ ወይለይ ኩንነት ኮይኑስ ከመይ ጌርና ንጥቀመሉ ሰብ ክዛረብ ተጀሚሩ ከዓ ከምታ ኩሉ ግዜ ነደልያ እንቋዕ ሰብ ኩሉ ዓሰለ ክንብል ኢና ማለት እዩ እሞ ሕጂ ዝኣነ ደልዮ እቲ ዲቤት ዝግበር ዘሎ ብተደጋጋሚ ነቲ ዘሎ ሞመንተም ንምጥምዛዝ ዝግበር ዘሎ ብዙሕ ስራሕ እዩ ዳንኤል ኣይኮንኩን እቲ ደንበ ተቃውሞ ዝፈጥሮ ሕቶታት ኩሉ ግዜ እንተታት ንምንፃር ደይኮነ ኣብዚ እዋን እዚ ነቲ ተፈጢሩ ዘሎ ሞመንተም ከመይ ጌርካ ተሓልኮ ኣብ ስደት ምብላይ ከም ኣብ ኤርትራ ዘሎ መንግስቲ ክሳብ ዘይተኣለየ እቲ ህዝቢ ኣብ ስደት ክበሊ እዮም ዝደልዩ ንሳቶም ፀገም ክህልዎም ይኽእል እዩ ዝበፅሐ ህዝቢ ግን ፖለቲካዊ ፍልልይ ነይርዎ ፖለቲካዊ ፍልልይ ድማ ኣብ ኤርትራ እንተቐፂላ ጥራይ ፖለቲካ ክህሉ ዝኽእል ኤርትራ ትበሃል ሃገር እንተዘየላ there's no point ኣብ ፖለቲካ ምህላውካ እዩ ስለዚ እቲ ኣብ ኤርትራ ዝመፅእ ዘሎ ፀገማት ድማ ንህላወ ናይቲ ሃገር እውን ኣብ ምልክት ሕቶ ዝእቱ ንልኡላውነት ናይቲ ሃገር ኣብ ምልክት ሕቶ ዝእቱ ስለዝኾነ if Eritrea doesn't exist all bets are off ይብሉ ስለዚ ኤርትራ ሉላዊ ኤርትራ ድሕሪ ኣብ ክወሩ ኮይኑ ኩሉ እቲ ትዛረቦ ዘለካ ንኮንቲዩ ንዑ ከተድሕን ደው ክትብል ትኽእል ኣብ ጎኒ እቲ ሃገር ኢልካ ካ ዝመፅእ ለውጢ የለን ፅቡቕ ነገር ስኮይ እንተይ ኢልካ ክብሪ ትረክብ ትሕግዝ ስለዘይበልካ ግን እቲ ሃገር ኣይትወድቕን እያ ምክንያቱ ብዙሕ ሰብ ኣብ ጎና ስለዘይነበረ
ውሑዳትን ብርኩታትን ነታሃገር ኣብ ውሽጢ ዘሎ ህዝቢ ኣብ ደገ ድማ ኣብ ደንብ ሃገራውነት ዝነበሩ እሳቶም እዮም ኣውሒሶማ ስለዚ እንተ ተፀምበርካ ክብሪ ትረክብ ጽቡቕ ነገር ትገብር ተዘይ ተፀምበርካ ግን ዝጎድላ የለን ሃገር ኣብ ዝዋን እዚ ብኸመይ እያ ትቕፅል ዘላ ዘይናትና ዘይከውን ነገራት እውን እንተደይ ወሰኽና ጽቡቕ እዩ ላይ ግበሩ ሰፖርት ግበሩ ምዝያ ክገትፈኩም እንጂ أنت إريتراوي سببا مرهاوي يبلون أبسا قوزن كمان بسا أنا تلك لومي مع سخوي دواسا تفالين كان بخاب برات مفراسا سعر كايرو بخاب وشتن بدك حقنات كعبي أنا بتحقق أنت حدا لبي كلنا تكعبي يقولون أبسا قواسي كمان بسا أنت إريتراوي سببا مرهاوي يقولون أبسا قواسي كمان بسا